ሰላም ወሰላም ለአመነ ሰንበተ ለዕረፍተ ዚአነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ፍስሐ ወሰላም ለእላመነ ካሌ ሃሌሉያ ሃሌ ሃሌሉያ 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 ይእቲ ማርያም እመነ ወእሞ ለእግዝእነ ሳሊ በእንቲአነ ከመ ይምሃረነ ወይሳሃለነ ያሰሪ ህሪቶ በላዕሌነ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ሰላም ሰላም
እግዚኦ መሐረነ ክርስቶስ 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 መሐረነ ክርስቶስ መስዋዕት ዘሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ ታይሆሙ ሙታንም ቅድመ ዕርገቱ ውስተ ሰማይ ሳይልዎ ምሕረቱ የሃሉ ምስለ ኩልነ ህዝበ ክርስቲያን እስመ ዓለም ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም እምቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ረቶ ይደሉ
شياك نسي أب እግዚኦ ኦ አምላኽ ብርሃን ሕይወት ዝፈጠርካ ካብ ፍጽም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ነፍሲ ፈጠረ መዝገብ ጥበብ ረዳኣ መንፈስ ቅዱስ ወሃብ ዘህብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ጽንጽሓን ትቕበል ኦ ወልዲ ዋህድ ንዓኻ ነመስግን ኣለና ቀዳማይ በኩርና ያብቃ ነዞም ንጽዋዓካ ንዓና ዝኸውን ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻኻ ኦ ነብሩ ዘይብሉ ንጹሕ ኣቦ ጻጽየን ቁንቁንየን ዘየባላሽው ሃብቲ ዘለዎ ነቶም ብፍጹም ልቡ ዝኣምኑኻ እትህብ ንመላእኽቲ ከመስግኖም ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ኣባና ዝነበረ መዝገጽን መታሪክ ኣብ ፍቓድ ኣቦኻ ብርሃኻልና ካብ መዓሙ ጸልማት ናብ ብርሃን ኣውጻኻና ካብ ሞት ኣድንካ ሕይወት ሃብካና ካብ ባርነት ሓረ ኣውጻኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራኸኻና ብነቢያት እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦጐይታ ንሕና በረትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሰዓት ከነመስግን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ ንውድስ እግዚኦ አሜን። ሰከ ርቶ
ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ እመንሱ እግዚአብሔር አብ ወአብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሶም ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐቀብ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምሳቶም ዝነብር ነታ ብምፍራን ብምርዓድን እቲ ልመና ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየልና ፈሊጡ ፍቓዱ ይበና ብዘይ ምጥርጣር ክንፅቦ ከለና ሰምዓና ዘይምርምር ብርሃን ሰራዊት ሰማያት እዩ ናይቶም ሓዲሮም ዝረብል ሊቃነ መላእክቲ ምስጋና ማህሌት ሰማዒ ጎይታ ንልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢያከ ንወድስ እግዚኦ ኦ ጎይታ ነዚ ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ መትክን ስዑር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኹንካ ድማ ኣረግካና ኦ ጎይታ ነቶም ዝልሙናኻ ስምዐዮም ኦ ጎይታ እዞም እንልምነካብ ናይ ንከሰሳብ ግዜ ክሰሳብ ልዕሊ ጸላኢና ዳዕወት ሃበና ካብ ምትላት ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘላምና ክስማዕ ንመበለት ኣጻናንዕ ዘተማትካ ተቐበል ብሓጢኣት ንርክስ ወረትካ አንጽን ሓያሻ ኣለብም ንጥፍኣት መለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽና እምብርኽ መንግስትናትካ እሞ ንኩልና ጸግዑ ኩነና ስመለከ እግዚኦ አምላክን መንግስት ብሩክ
ምስለ መንፈስከ ርቱዕ ይደሉ ንሰብሃከ እግዚኦ ኦ ጎይታ ንውድሰካ ኣለና ሊቃነ መላእክቲ ብዘየቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእሲ ብኣብ ኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልእ ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወ እቲ ባህሪ ሰብ ንምድሓም ስጋ ተገልፀ ቃል ካብ ዓሩት ኃጢአት ሓራ ዘውፃእና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ብረቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ሎም ሃበና በደሎም ከም ዝሃደግናሎም በደልናን ኣበሳናን ደገልና ካብ ክፉ ኣብ ፈተና ኣይተእትወና
መንግሥትን ግብርን ዘለዓለም ናትካይ አሜን። ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕለን ከለኹ ስጋኹ ንግልኺ ኣደያብሔር ጸባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ብረከርሶም ጸወነ ኮንከነ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ወይሰርህ ለነ ተግባረ እደዊ ተፈሳይነ ወተሐሰይነ ተፈሳይነ ወተሐሰይነ ኩሎ መዋዕሊነ ኩሎ መዋዕሊነ ወተፈሳይነ ወተፈሳይነ የንተ መዋዕል ዘአህመምከነ መዋዕል ዘአህመምከነ ወህየንተ አመት የንተ አመት ተርእይናሃ ለእኪት ተርእይናሃ ለእኪት ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም
ተነሳይነ ወተሐሰይነ በኩሉ ኦ መዋዕሊነ ወተፈሳይነ የንተ መዋዕል ዘሃይመንገነ ወህየ አመት እንተርይናሃ ለእኪት እግዚኦ ኩነኔ ከሃቦ ለንጉስ እግዚኦ ኩነኔ ከሃቦ ለንጉስ ስብሐቲሁ ምድረ ለይኩን ለይኩን ወይምላ ስብሐቲሁ ኩሎ ምድረ ነው እሷም እምላ ስብሐቲሁ ኩሎ ምድረ ስብሐት ለወወልድ ወመንፈስ ቅዱስ ለዓለም ወላ ስብሐቲሁ ኩሎ ምድረ ለይኩን ለነ ለእግዚአብሔር
እስመ ግናዮ ለእግዚአብሔር እስመ ሃሌሉያ ሃሌሉያ ንገሮ ለእግዚአብሔር ምሕረቶ ሮ ለእግዚአብሔር ምሕረቶ ወመንግሮሂ ለእጓለ እመሕያው አንክሮሂ ለጓ ለመሕያው በረሃተ ብርት እስመ ሰበረ ኆኃተ ብርት ቀጠ መናስክተ ዘሐጺን ቀጥቀጠ መናስክተ ዘሐጺን ጽአት ለወወልድ ወመንፈስ ቅዱስ ለዓለም ወለዓለመ ዓለም ሉያ ንግሮ ለእግዚአብሔር ምሕረቶ ወመንክሮሂ ለጓለ እመሕያው እስመ ሰበረ ኆኃተ ብርት ወቀጥቀጥ መናስክተ ዘሐጺን كم بحدش بدون إذا حد እግዚአብሔር አቦ ጌታና መድኃኒትና ኢየሱስ ክርስቶስ ምንምናለና ንውሓት ለይቲ ስለ ዝሓለወና ነነፍስኖትና ካብ ጸልማት ናብ ብርሃን ካብ ጥፍኣት ናብ ሕይወት ካብ ጭፍርና ናብ ኣጽሒና እሞ መዓልቲ ድማ ሰላም ጥዕና ሰላም ጥዕና ሕልወና ህዝቡ ከዓ
بحيل ملاقي كحسرة من لنا ندخل من بركات الله يا غير أملاحنا يا غير ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን هون كل تحيل قويتا نوحات ليلي لحلونا نسخائها እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኦ ንኩሉ እትሕል ጎይታ ርሕሩሕ መራሒ መልኣኽካ ስለዘና ከም ዕድየት ፍቕርኻ ይቕረ በለና ከም በዝሒ ምሕረትካ ድማ ኣበሳና ደምስስ ካባና ንሓደ እኳ ካብ ጸጋኻ ውፁእን ፍሉይን ኣይትግበር ምእንቲ እቲ ኣብ ልዕልና ዝተሰምየ ዓብይ ስምካ ኢድካ ይቕረ በለና ኣይተሕበገና ኣብ ቅድሜኻን ኣብ ቅድሚ ክርስቶስ ወድኻን ሞገስ ክንረክብ ሃበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለመ ዓለም ኣሜን እነኒ እግዚኦ እስመ ሀልገ እነኒ እግዚኦ እስመ ሀልገ እግዚአብሔር ርእሲ መድኃኒት ግድበት ስብሐት ለአብ ወወልድ ወመንፈስ ቅዱስ ዓለም
ይዜነሳእ እግዚአብሔር ርእሲ መድኃኒተ ዋግድ ቦቱ يتنبر ربنا سمك قدس منقصات فاركا خمت اب سماي كومد ما مدريكم نايلت مكبنا لما بن نحن زودلنا بدلهم كم تحدقنا بدلنا ناسانا دقنا كواد حننا نبر فتنايتت منقصن حايلن كبرن نزل عالمنا تكيما وزتي مريم بناي قدوس كبريم ملا سلامتا سلام لك حلنا غدن قليخيف سقاك وندن قليخيف أدى እግዚአብሔር ጸባዖት ጎይታ ሰራዊት ሰላም ለክልኹን ስካንሱን ረከርስኹም ብሩኽ እዩ ኦ ሙልተ ጸጋ እግዚአብሔር ምሳኸ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
ተንሥአ ወአንሥአ ኵሎ ሙታነ ተንሥአ ወአንሥአ ኵሎ ሙታነ ወፈቶሙ ለሙቁሃን ተንሥአ ወአንሥአ ኵሎ ሙታነ በዐቢይ ኃይል ወስልጣን ወአግዓዘ ነፍሰ ጻድቃን ተንሥአ ወአንሥአ ኵሎ ሙታነ ለአልዓዛር ተንሥእ ዘይቤሎ ወለዕውርኒ ዘፈወሶ በቃሉ ተንሥአ ወአንሥአ ኵሎ ሙታነ ትንሣኤሁ ገብረ በሰንበት በሳልስት ዕለት ተንሥአ ወአንሥአ ኵሎ ሙታነ ተንሥአ ወፈቶሙ ለሙቁሃን ተንሥአ ወአንሥአ ኵሎ ተንሥአ ወአንሥአ ኵሎ ሙታነ ወፈቶሙ ሙቁሃን ተንሥአ ወአንሥአ ኵሎ ሙታነ በኃይል ወስልጣን ወአግዓዘ ነፍሰ ጻድቃን ተንሥአ ወአንሥአ ኵሎ ሙታነ ለአልዓዛር ተንሥእ ዘይቤሎ ወለዕውር ዘፈወሶ በቃሉ ተንሥአ ወአንሥአ ኵሎ ሙታነ ትንሣኤሁ በሳልስት ዕለት ተንሥአ ወአንሥአ ኵሎ ሙታነ ተንሥአ ወፈቶሙ ሃሌሉያ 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 ተንሥአ ወአንሥአ ኵሎ ሙታነ ሃሌሉያ ሃሌሉያ ሃሌሉያ
ወአንስአ ተንስአ ወአንስአ ኩሎ ሙታነ ተንስአ ወአንስአ ኩሎ ሙታነ ወፈቶሙ ለሞቆሃን ተንስአ ወአንስአ ኩሎ ሙታነ በአብይ ኃይል ወስልጣን ዋጋ ነፍሰ ጻድቃን ወአንስአ ኩሎ ሙታነ ለአልዓዛር ተንሥእ ዘይቤሎ ወለወረኒ ዘፈወሶ በቃሎ ተንሥአ ወአንስአ ኩሎ ሙታነ ትንሣኤሆ ገብረ በሰንበት በሳልስት ተንሥአ ወአንስአ ኩሎ ሙታነ ተንሥአ ወፈቶሙ ለሞቆሃን ኩሎሙ ሙታነ ተንሥአ ወፈ
là mô cô an ta dư quello mô đàn thế gì Quán sư quello mô đàn ta di Wave Domo là mô cô an ta di Domo là mô cô an
ወሎ ሙዳ አነ ወሎ ሙዳ አነ ለሞቆ አን ትንሣኤ ገብረ በሰንበት በዛ አለስ እለት quello dan
ለሞቆ ወለ ወ ረኔ ዘፈ ወሶ በቃሎ ተንዝ ጐሎም ሞታነ በአቢ የአይል ወስ ጣን ዋ አጋዘ ነፍሰ ጻድቃን ተንሥእ
quello muda an tanzi quello Wodan وفي أدومو لامو قوان تازيع آوا quello Wodan
ሎ ኩሎ ሞታ አነ ኩሎ ሞታ ኩሎ ሞታ
كلهم لا قام وفام لا قام كلهم مهتم كله مهتم
Sadhgam
Moto Hani
ኩሎ ሙታነ ተንሥአ ወአንሥአ ኩሎ ሙታነ ተንሥአ ወአንበቶሙ ለኩሃን ተንሥአ ወአንበቶሙ ኩሎ ሙታነ ኩሎ ሙታነ ወአንበቶሙ ለኩሃን ተንሥአ ወአንበቶሙ ኩሎ ሙታነ
ኩሎ ሙታነ ተንሥአ ወአንሥአ ኩሎ ሙታነ ተንሥአ ወፈጾሙ ለሙጡሃን ወፈጾሙ ተንሥአ ወአንሥአ ኩሎ ሙታነ ተንሥአ ወአንሥአ ኩሎ ሙታነ ተንሥአ ወፈጾሙ ለሙ
ለሙጡሃን ተንሥአ ወፈቶሙ ተንሥአ ወፈቶሙ ለሙጡሃን ተንሥአ ወፈቶሙ ለሙጡሃን ተንሥአ ወአንሥአ ኩሎ ሙታነ ተንሥአ ወአንሥአ ኩሎ ሙታነ ተንሥአ ወፈቶሙ ለሙጡሃን ተንሥአ ወፈቶሙ ለሙጡሃን ተንሥአ ወፈቶሙ ለሙጡሃን ተንሥአ ወፈቶሙ ለሙጡሃን ተንሥአ ወአንሥአ ኩሎ ሙታነ ተንሥአ ወአንሥአ ኩሎ ሙታነ ተንሥአ ወፈቶሙ ለሙጡሃን ተንሥአ ወፈቶሙ ለሙጡሃን ተንሥአ ወፈቶሙ ለሙጡሃን ተንሥአ ወፈቶሙ ለሙጡሃን ተንሥአ ወአንሥአ ኩሎ ሙታነ ተንሥአ ወአንሥአ ኩሎ ሙታነ ተንሥአ ወፈቶሙ ለሙጡሃን ተንሥአ ወፈቶሙ ለሙጡሃን ተንሥአ ወፈቶሙ ለሙጡሃን ተንሥአ ገብረ በሰንበት ኩሎ ሙታነ
ዘፈወሶ በቃሉ ተንስአ ወአንስአ ኩሎ ሙታነ በአቢብ የኃይል ወስልጣን ተንስ ኩሎ ሙታነ ተንስአ ኩሎ ሙታነ ሃሌሉያ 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 ተንሥአ ሃሌሉያ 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 ኩሎ ሙታነ ተንሥአ ኩሎ ሙታነ ተንሥአ ወአንሥአ
وأزيع ولو
ተዝአ ወበዞ ለሞቆ ገብረ መስቀል ምስራተ ገብርኤል ወለተ ትንሣኤ ወለተ ሥላሴ ወለተ ክርስቶስ እግዚአብሔር አምላክ ነፍሶም ያረፈልና አቡነ ዘበሰማያት ለነፍስ የስማ በስኩለት
ስብሐት ወውዳሴ ለአምላክ ነቢይ ሙሴ ስብሐት ወውዳሴ ለአምላክ ነቢይ ሙሴ ታብርቲከዋ አቡነ ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ይሁን ዕለት እንጀራና ሀበነ ሀበነ በደሉነ በደሉን ካብ ኩሉ አድኅነና ምዕራፍ ፈተና ይእተወና መንግሥትን ኃይልን ክብርን ዘለዓለም ናትካ ኢዩ አሜን። ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናከ ድንግል ኢኺ ብሥጋኹን ድንግል ኢኺ አደ እግዚአብሔር ጸባኦት ጌታ ሰራዊት ሰላም ስብርክቲ ኢኺ ፍሬ ከርሥቦም ብሩኽ እዩ ጸጋ እግዚአብሔር ምሳኺ ወፍስሕቲ ደስ ይበልካ ሓጢአትና ሓርገልና ናፍሮ ሰስ መንታና ምሕረት ሃሌሉያ አርያኒ ገጸከ አርያኒ ገጸከ ዋስምዓኒ ቃለከ ነፍስየ ሐሰሰትያ ሃሌሉያ ሃሌሉያ አርያኒ ገጸከ አርያኒ ገጸከ ዋስምዓኒ ቃለከ ነፍስየ ሐሰሰት ሃሌሉያ አርያኒ ገጸከ አርያኒ ገጸከ ዋስምዓኒ
ስብሐት ወውዳሴ ለአምላክ ነቢይ ሙሴ እግዚኦ ይርፍ ነፍሳት አግበርቲከ ወአእማቲከ ብሎ ክርስቶስ ይርፍ ነፍሳት አግበርቲከ ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ክብርን ዘለዓለም ሃይማኖት አውስት የበረን ናይ ቅዱስ ገብርኤል ሰላም ሰላም ጸልዩ በእንተ ለኖሙ እግዚኦ ለነፍሳት አጉርት እግዚኦ አራ ወተሳላ ለመሳበር እግዚአብሔር አምላክና ኩልት ሕዝብ እግዚአብሔር አምላኽና ምንት ዝመቱ ቦታትና ነጌታትና ንሕዋትና ንሓትና ልምነካን ማልደካን ኣለና ኣብ ዘለመ ቦታን ናይ ደላሊ ነፍሳን በታን ስፍራት መለብካ ይሕልካ ረት ከተተንስእ ተንዘይሕሰ ተስፋ ድማ መንግስተ ሰማይ ከተውሶም ልምነካ ኣለና ለነፍሳት አግብርቲከ ወአእማቲከ
በሃይማኖትከ ማረሰላ ለነፍሳት ናይ ሰማያት መንግሥትኻ ድማ ውርሶም እግዚኦ ለነፍሳተ ግብርከ ወአይማቲከ መሐራ እግዚኦ ግብርከ ወአይማቲከ ወመናዝዘ ለሰቦሙ ፈኑ መናየ ወመናዝዘ ለሰቦሙ ፈኑ መናየ ወመናዝዘ ለሰቦሙ ፈኑ ወትረ ያሉ ማእከልነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ Kyrieleison, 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 Kyrieleison.
Kyrieleison, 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 Kyrieleison. Kyrieleison, Kyrieleison, Kyrieleison. Exeo, Marenne Christos. ወረስ ያድልብተ ለመንግሥተ ሰማያት ስሉስ ቅዱስ ማረነ ስሉስ ቅዱስ ስሉስ ለጸሎት وإذلكم السماء وكان معهم الذين السيم دلوان نسمع ونكبر على ونيا القدوس مسألتهم لك قدوسان ጸልዩ በእንተ ወንጌል ቅዱስ ረስየ ልዋነ ለሰሚዐ ወንጌል ደንገጸኒ ልብየ በላዕልየ ወመጽአኒ ድንጋጼ ሞት ፍርሃት ወረአድ አሐዘኒ ወደፈነኒ ጽልመት ብቁዝማይ ህድኣት ሲኢነ ብላለኹ ልበያ ውሽጠይ ተጨነቐ ስምባድ ሞት ውን ወደቐኒ ወደንገጸ
እኔ ልብየ በላዕሌየ ወመጻኒ ድንጋጼ ሞት ፍርሃት ወራዳ ሐዘኔ ወደ ፈነኒ ጽልመት ወደ ገጽ እኒ ልብየ በላዕሌየ ወመጻኒ ድንጋጼ ሞት ፍርሃት ወራዳ ሐዘኒ ወደ ፈነኒ ጽልመት ገጸ እኒ ልብየ በላዕሌየ ወመጻኒ ድንጋጼ ሞት ፍርሃት ወራዳ ሐዘኒ ወደ ፈነኒ ጽልመት ወደ እኒ ልብየ በላዕሌየ ወመጻኒ ድንጋጼ ሞት ፍርሃት ወረአዳ ሐዘኒ ወደ ፈነኒ ጽልመት ወደ እኒ ልብየ በላዕሌየ ወመጻኒ ድንጋጼ ሞት ፍርሃት ወራዳ ሐዘኒ ወደ ፈነኒ ጽልመት ሃሌሉያ ቁሙ ዋጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ማቴዎስ ጸሓፎ ንጎይታና መድሓኒና ኢየሱስ ክርስቶስ ቅዱስ ወንጌል ምዕራፍ 16 ካብ ቁጥሪ 69 ክሳብ መወዳእታ ጴጥሮስ ኣብ ገዳም ተኸሎ ሓንቲ ገረድ ንስኻውን ምስ ኢየሱስ ገሊላዊ ካኢኻ እናበለን ናብኡ ቀረበል ንሱ ከዓ እዚ ትብልዮ ዘለኹ ኣይፈልጦን እየ እናበለ ኣብ ቅድሚ ኩሎም ክሓደ ናብቲ ሓንቀጽ ምስ ወፅአ ከዓ ሓንቲ ካልእ ገረድ ረኣየቶ ኣብኡ ንዝነበሩ ድማ እዚ ምስ ኢየሱስ ናዝራዊ ነይሩ በለቶም ንሱ ከዓ ነዚ ሰብ እዚ ኣይፈልጦን እየ ኢሉ ከም ብሓድሽ ሓደ መሓነ እውን ንህልቁሩብ ግዜ ድማ እቶም ደው ኢሎም ዝነበሩ ጴጥሮስ ንስኻ ብሓቂ ካብኣቶም ኢኻ ዘረበኻ እውን የፍልጠካ ኣሎ በልዎ ሽዑ ንሱ ነቲ ሰብ እቲ ኣይፈልጦን እየ ኢሉ ክምሕል ንባዕሉ ክረግምን ጀመረ ብኡኡ ከዓ ደርሆ ነጠወ ጴጥሮስ ድማ ነቲ ኢየሱስ ደርሆ ከይነጠወ 3 ሰዓት ክትክሕደኒ ኢኻ ዝበሎ ቃል ዘከረ ናብ ደገ ከይዱ እውን ኣንቢሩ በኸየ ሰማይ ምድሪ ክሓልፍ እዩ ካልእ ገና ኣይክሓልፍን ኢልዎ እግዚኣብሔር ኣምላኽ ንኣምን ካልኦት ስምዑ ዘንተ ኩልክሙ አሕዛብ ከመ ተንሥአ ክርስቶስ እሙታን በዐቢይ ኃይል ወስልጣን ለአልዓዛር ዘአንሥኦ እመቃብር ገብረ ትንሣኤ በሰንበት ኦ ዘንተ ኩልክሙ አሕዛብ ከመ ተንሥአ ክርስቶስ እሙታን ወስልጣን ዘአንሥኦ እመቃብር ገብረ ትንሣኤ ሃሌሉያ ሃሌሉያ ኦ ዘንተ ስምዑ ዘንተ ከመ ሄራን ከመ ኩልክሙ አሕዛብ ኩልክሙ አሕዛብ ሃሌሉያ ስምዑ ሙታን በዐቢይ ኃይል ወስልጣን ለአልዓዛር ዘአንሥኦ እመቃብር ገብረ ትንሣኤ በሰንበት ዳዊት በመኖር ዛቲ ዕለት እንተ ገብረ እግዚአብሔር ንትፈሳህ ወንታሰይ
ባቲክያሆ አበ አሚነ ነሃዩ ኪያሆ ወደ ተወኪለነ ነሃዩ ኪያሆ መንፈስ ቅዱስ ንግበር ባለ ፋሲካ እስመ ተንሥአ እግዚእነ ዳዊት ለመዝሙር ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሐሰይ ባቲክያሆ አሚነ ኪያሆ ወልድ ተወኪለነ ነሃዩ ኪያሆ ቅዱስ ንግበር ባለ ፋሲካ እስመ ተንሥአ ክርስቶስ ሃሌሉያ ሃሌሉያ ዳዊት በከመ ይቤ ዳዊት በመዝሙር በከመ ይቤ ዳዊት በመዝሙር ዕለት ተገብረ እግዚአብሔር ንትፈሳህ ወንትሐሰይ ባቲክያሆ አሚነ ነሃዩ ኪያሆ ወልድ ተወኪለነ ነሃዩ ኪያሆ መንፈስ ቅዱስ ንግበር ፋሲካ እስመ ተንሥአ እግዚእነ ተንሥአ ክርስቶስ እሙታን ካይዶ መቃብርዩ ለአዳም ወበትንሣኤሁ ገብረ ለነ ሰላም ለጻድቃን አብርሃም ተንሥአ ክርስቶስ እሙታን ካይዶ መቃብርሁ ለአዳም ወበትንሣኤሁ ገብረ ለነ
ሰላም ለጻድቃን አብርሃም ተሳሃልከ እግዚኦ ምድረከ ተሰሃልከ እግዚኦ ምድረከ ሃሌሉያ ሃሌሉያ እግዚአ ክርስቶስ ተንሥአ ክርስቶስ ሞታን እሙታን ተሳሃልከ እግዚኦ ምድረከ ሃሌሉያ ተንሥአ ክርስቶስ እሙታን ተይዞ
Ayo kita dan begitu Hallelujah. Christos Hallelujah. سلام والد وسلام من بالقدوس يهالو ማይከልክሙ አሃውን እግዚአብሔር አምላክና አቡነ ዘበሰማያት እንበል።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን።
ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስል ነፍስናን ስጋናን መንፈስናን ትኩስ ንስኻ ኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብ ርእሲ እዛ ከውሒ እዚኣ ከዓ ንተወሳነይ ካንፃየ ናትዮ ደገታት ከጥፍእዋን ከናውፅዋን ኣይኽእሉን እዮም ነፍሲ መንግስቲ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብዚ ዝፈታሕካዮ ድማ ኣብ ሰማይ ዝፈትሐ ክኸውን እዩ ዝበልካዮም ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥእን በደለኛን ብዝኾንኩ ባይብቃል ባርያኻ እውን ብፍልጠትን ብዘይፍልጠትን ተበደሉ ወጎይታ ነዞም ኣገልገልትካ ኣቦታተይን ኣሕዋተይን ሓተይን ኣፅኒዕካ ይሓልዎምን ተማሕፀኖምን ከምኡ ከዓ ኃጢአተኛን በደለኛን ዝኾንኩ ንዓይል ትሑት ባርያኻ ፍታሐኒ በአብ ስሉስ ቅዱስ አብ ወወልድ ወመንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥእን በደለኛን ብዝኾንኩ ብኣይ በቓል ባርያኻውን ዝተፈትሑ ይኹኑ ኦ መሓሪ በዓል ብዙ ምሕረት መፍቀረ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ኃጢአት ተርሕቕ ናይ ሰብኡትን ኣንስትን ባሮትካ ንስኦም ተቐበል ናይ ዘላለም ሕይወት ብርሃንካ እውን ኣብርሃሎም ወጎይታ ኩሉ ኃጢአቶምን ትደገሎም ንስኻ ለዋዊ ፍቅረ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ንባርያኻ ኃጢአተይ ይስረየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ወጎይታ ብንዛረቦም ብንሰርሖም ብንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረ በለልና እግዚአብሔር አምላክና ንስኻ ለዋም ፍቅረ ሰብ ኢኻ እሞ ወጎይታ ዝተፈታሕናን ናፃ ዝወፃእናን ግበረና ንኩሉ ህዝብኻም ተሓጣተኛን ዝኾንኩን ዓይና አገልጋሊኻም ፍትሓኒ ወጎይታ ንውፃን ጳጳሳትና አቡነ መቃርዮስን አቡነ ስኔራን ዘክሮም ወአምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅም ሰላምን ሓለወልና ወጎይታ ንሃገርና ኤርትራን ንመራሕታን ስለ ህዝቦምን ስለ ሃገሮምን ክሓስቡ ቁኑዕ ሕሊና ኣብ ልቦም ኣሕድር ወጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን መዘምራንን ደናግልን መነኮሳትን ርዳእን ጠዋርን ዘይብለንን ዘኽታማትን ሰብኡትን ኣንስትን ዓረገውትን ህፃናትን ኣብዛ ቅድስ ቤተክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ወጎይታ ብእምነት ክርስቶስ ኣጽናዓዮም ወጎይታ ምስታግ ብርቲከ ወአይማዲከ ተወልደ ብርሃን ገብረ መድህን ናትናኤል ገብረ መስቀል አፈወርቅ ብስራተ ገብርኤል ወለተ ትንሣኤ ወለተ ስላሴ ወለተ ክርስቶስ አይርፍ ወጎይታ ነብሶም ምስ አብርሃምን ይስሐቅን ያዕቆብን አንብር ንዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ብክሕደትን ብርክሰትን ምስ ኣረማውያን ካብ ምፅምባር አድሕነና ወጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩልሳ ካብ ዝፋተና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ከም እንርሕቕ ግበረና ወጎይታ ፍቓድካን ድሌትካን ኩልሳ ክንፍፅም ሃበና ስምናውን ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መጽሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡ ዘለካ ሎሙ ኩሉ ሻዕን ዘለዓለመ ዓለምን አሜን ዳሴ መላእክት ተቀበለ ዳሴና ቀበልና እግዚአብሔር ንበል አቡነ ዘበሰማያት الله يرحمه
أسرت حالي متياس كشيء أنا رجل عرفت الهرسس متوجه متياس كأبنات المرزل أسرت حالي سنة خديات البطيئة يعني يسبق مستمر أثرت حاليا ما تيسر مرزون اليوم سبوا إنديتي وتقوم بالاستباء مع الكلام مستفيد من بزح قضية بين بداية كريستيان تيرات نفت كريستيان واليمن أنا وجه من كترين زي يمن من بيت كريستيان من اليمن تقول من سنة حال this boy again sebagai kuis dengan hak istri. تحكسي كاثوليك سيل زفتو يلا حاجة مسل زفتو يقولون زخون كسيمون كما قطع تاني يسلا شيء سبستات مكانيا أنا سلستني عمت كوي كورنجنا تاريخ تفلاسي أنا حريتي يكون درجة من المنكست هذا فلاسي كل صغير لغيره عرفت كيف لا أنا قلت البحر مش ولا أنا قلت أنتوني يسقط أو خمتنا وجدنا شو ما تم على الأستاذ أنا أبراهيم يقول أي ساق أبراهيم يقول سلوم شتم نفسات اللغة حالي ترد الحجم قوسي مثل لا تسوي الحجم ترى بنارين بعض ما تريد بسم አብ ወልድ መንፈስ ቅዱስን በአብ ሰማይ ሰማያት ወርዱ ዛሳያ ተገጽዳን ቅዱስ ሰላም ዛ መዓልቲ እዚኣ ክንደይ ተገርምያ ሰላም እግዚአብሔር
ምሳዬ ሰዓትኩምን ምን ፍርሃትን ቁምን ጸልዩ ኩሉ ዘገብራ ለጽድቅ ጻድቅ ውእቱ ያከብር ሰንበተሃ ሃሌሉያ ኒቆዲሞስ ገንዘዎ ለሰንዶት ወዘተ እሙታ በመንገርኪ ንጹሕ ተውስየመነ ወረደ እምሰማያት ወአብየ ሕይወት ለኩሉ ጎይታ ነዚ ቁርባን እዚ ንዓኻ ንዘቕርቦም ንዘምስውን ዘክር ንኩሎም ድማ ኣብ ሰማይ ዘሎ ዓፅም ኣቦ ምስ በለፀ ድማ በዛ ዕለት እዚኣ ማውታልካ ባሪኻ ተቐበሉ ክቡር ኣዮ ጻድቕ መስዋዕቲ ኣቦና ኣብርሃምን ካብታ ልክተን ተቐበልካ ከምኡ ብዙሕን ፍሉን ዝቐርቦ ናይ ሃገር ባሪኻ ቁርባን ተቐበል በጃትያትም ይኹን በዛ ዓለም በዝመፅ ናይ ወቃፍዶ እዮ ሎሚ ኩሉ ሻዕን ዘለዓለም ዓለም ኣሜን አሜን። ኦ ጎይታ ገጽካ ደለኹ ናትካ ገጽ ደላ ኣለኹ ደሞ ኻባይ ድማ ኣይትትፈለ ተቆጢኻ ድማ ኻባይ ኣይትትፈለ ደዳ ይኹነኒ ኣይትግደፈኒ ኣምላኸ መድሓኒኒ ኻሞ ሸለል ኣይትበለኒ ኣውለግዮስ ክርስቶስ ኢየሱስ ክርስቶስ ድያው እግዚአብሔር አግዮስ ማንቶ ዝኾነ ተዋላት ኢለን እዩ ክርስቶስ ኣምላኽና እዚ ምስ እዚ ስርዓት እንኳን እንትኸውን ብሓቂ በናይ ካዕተ ቢልካ እውን ባረኽ ብሓይልካ ቅዱስ መንፈስካ ኣጽንዕ እዚ ርእሲ እዚ ምስሪ ሕድያት ህዝብኻ ይኹን አሜን። አሜን። ስርየት ኃጢአት ምርቃብ ቅዳሴ እዚ እዚ ቤት እዚ እዚ ምስጋና እዚ ቅቡል ይኹን ሓይል በረኸትን ብርሃንን ቅዳሴን ነዛ ቤተክርስቲያን እዚኣ ይኹን እግዚአብሔር አምላክና በረኻ እግዚአብሔር ዝተቐበልካ ናብ ውሽጢ መርከብ ንኣብርሃም ርስባ ንኤልያስ ኣምባ ቀርሜሎስ ንዳዊት ኣብ ዶሪና ያቡሳዊ ኣብ ቤተ መቅደስ ክልተን ዓመት ዝተቐበልካ ከምኡ ናይ ባህቲ ባርያኻ ምባቕ ቁርባን ተቐበል በጃ ሓጢኣቱ ይኹን በዛ ዓለም ይኹን ሕውስና ይውጋፍዶ እዮ ሎሚ ኩሉ ሰዓን ዘለዓለም ዓለም ኣሜን እግዚአብሔር ጓሳዩ ዝጎለኒ የብለይን ኣብ ልማሻኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰየ ዳመን ትስሙ ኢሉ ብመገዲ ጽድቂ የመርሓኒ በትርኻን ምርኩስካን የጸናንዓኒ እዩ እሞ ብርባርባ ድነሞት እኳ እንተኸድጉ ክፉ ኣይፈርሕን እየ ንስኻ ምሳይኻ እሞ ክፉ ኣይፈርሕን እየ ንስኻ ኣብ ቅድሚ ገጽ ጸላተይ መኣዲ ትሰርዓለይ ጽወይ መሊኡ ይጅርብብ ኣሎ ብሓቂ ሳሕልን ምርሕትን ብኩሉ ዕብ
ዕድመይ ክስዕባን እየ ናብ ቤት እግዚኣብሔርካ ንዘላለም ክነብር እየ። ሃሌሉያ ምስጋና ናብ ንወልድ መንፈስ ቅዱስ ሎምን ኩሉ ሰዓት ንዘላለም አለ አሜን። ክርስቶስ አምላክና ናይ ባሕቂ ጎይታና ኣብ ቃና ነገዳ ንሰውኻ ናብ መርዓ ፀጋም መዝባርካሎ እምነት ማይ ወይን ናብ ወይኒ ዝለወጥካዮ ኣብ ቅድሚኻ ዝቐረበ ወይንኹም ግበሮ ሕጂ ባርኮ ኣፀሃዮ ኩሉ ሰዓት ንህይወት ነብስና ስጋና መንፈስናን ይኹን ኣብ ወርቁን ምሳና ኮኖሞ ወይን ደስታን ሓጎስን ምላ ብሰናይ ነገርን ህይወትን መድሓኒትን ስለትያትን ልቦናን ፈውስን نبخر تسرحون يكون كل شعب زلال مع ربان سجو صوتهم براتن يخو برو እግዚአብሔር አብ የኩሉ ዓለም አምላክ አሜን ክርስቶስ መድኃኒነ አሜን ጰራቅሊጦስ መጽንዔ ወመንጽሔ ኩልነ አሜን እግዚአብሔር አብ ኀቤ ኩሉ ዓለም አምላክነ አሜን ወልድ ዋሕድ ክርስቶስ መድኃኒነ አሜን መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ለኩልነ አሜን ወክብር ለስሉስ ቅዱስ ይደሉ አቦታዬ ነሐዋቴ ነታዬ መስዋዕት ትጸልዩ እግዚአብሔር ስለመልካያ ሁሉ ይስማካ ናይ በኩረ ክርስቶስ ካህናት ዝኾኑ ናይ መርቀስ ዘካርያስን መስዋዕት ተቀበለ መስዋዕት ትነብር አቦና ስምካ ይትቀደስ ወደ ጸሎትካ ዘክረኒ ቤታችንን እናስምር ቤታችንን እንስምር ብርሃን እግዚአብሔር ኮኑ
ቅዱስ
ምስለ ጸጽከ ለገባ እግዚአብሔር ማሪ አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖ ኣለና ሰውርና ርድእናን እዩ ሓልዩናን ኣቕሪቡናን ተቐቢልናን እዩ ተማዕቐበናን ኣጽኒዕናን ክሳት ኣዝያውን ኣጽሒና እዩ ሕጂ እውን ዝቐድስ ዕለት እዚኣን ብኩሉ ዘመን ህይወትናን አሃጌ ኩሉ እግዚአብሔር አምላክ ጎይታና እግዚአብሔር ኩሉ እትዛቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዑል ኩሉ ግብርን ምንቲ ኩሉ ግብራ ውሽጢ ኩሉ ግብር ነመስግነካ ኣሎና ስለ ሰወርካና ዝረዳእካናን ዝሓሎኻናን ናብኻውን ስለ ዘቕረብካናን ዝተቐበልካናን ስለ ዘዕቑብካና ዝናዕካና ነመስግነካ ኣሎና እሱ አሰብኩ ከመ ይማረነ እግዚአብሔር ወይስአል ኪርያ ስለዚ ልምነካ ኣለና ካብ ምሕረትካ እውን ንደሊ ኣለና ዝቐድስ ዕለት እዚኣ ኩሉ ዘመን ህይወትናን ንዓኻ ምፍራሕ ብፅም ሰላም ክምፅም ሃበና ኩሉ ቅንዓት ኩሉ መከራ ሕቡብ ውሉን ዝኾነ ኩሉ ጉር ሰይጣንን ቁሩፋ ሰባትን ምልዓል ፀላኢ ጎይታ ሃባ ያርሕ አሜን ህዝብኻውን ኣርህ አሜን ልጥም ዝሓይሽን ኣዘልና ከመንን ዕንቅርቤት ኩሉ ሓይሊ ጠላቅ ንረቂ ስልጣን ዝሃብካና ንሳይሃሞ ካብ ኩሉ ባድነና ባልሃና እምበና ፈተናቸትወና ሓደ ወድኻ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታ ምሳኻ ማዕረግ ብዝኾነ ምሕብሪ መንፈስ ቅዱስን ምስጋናን ክብርን ጽንዓት ንጽኡ ዘሎካ ሎሚ ኩሉ ሰዓን ዘለዓለመ ዓለም ተሳለነ ምስለ ገስከ ኩሉ ኣብ ዝኾነት ሓቲ ቅድስቲ ቤተ ክርስቲያን ትእቶም መባእን መስዋእትን ቀዳማያትን ሓስናትን
ናይ መዘከርታ ምስጋና ብዙሓን ውሓንን ሓሙኻን ብህድን ዘቕርቡን እናተለዩ ዝህብዎ ዘይብሎም ድሌቶም ኣብ መንግስተ ሰማያት ይቀበለሎ ዘለኹሉ ግብረ በረከት ስልጣን እግዚአብሔር እግዚኦ ተሳለነ ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብካ ናብ ሕያው መንፈስ ቅዱስ ቃል ካብ ሰማያት ዝወርድካ ናይ ህይወት ንስቲ ንስኻ ኢኻ ምጽነት ዓለም ነብሩ ዘይብሉ ምሶቶም ተዋዲንካ ነገርካ ኢኻ ሕጂኻ ካብ ሕያውነትካን ሰናያትካን ንልምንን ንሕፀትና ኣሎና መፍቀሪ ሰብ ኣብዚ ናዝካ መሳኹ ዘንበርናዮ ናብዚ ምስሊ ናብ ጽዋ ዝገጽካሪ ነዚ ምስሊ ባርኮ ነጽዋ ዘውን ቀድሶ ንኽልክዮም እውን ኣንጽሃዮም ነዚ ምስሊ ንጹህ ሥጋ ክኸውን ለውጦ ኣብ ጽዋ ዝቐድሐ ወይኑ ክቡር ደምካ ይኹን ንኹላስና ንምድሓን ነፍስናን ስጋናን ምኽሳን ይኹን ዕሩግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋና ነቕርብ ክብሪ ስግደትና ኸነቕርብ ኣለና ርኅሩሕ ዝኾነ ሰማያዊ ኣቦኻ ምሳኻ ማዕረን ምሕወይ ዝኾነ መንፈስ ቅዱስን ሎሚ ኩሉ ሻዕን ዘለዓለመ ዓለም ብኣብሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብ ዝብሉ ጻሕሊ እዚ ኣንቢርና ኣለና ነዳወይ እውን ከም ኤዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ካብ ወልድን ረኺቦም እዮም እሞ ሎሚ ኩሉ ሻዕ ዘለዓለመ ዓለምን ትእዛዝ ናይ ኣቦታትና ሐዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጥልን ኣይሕድር ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐ ጌታ ኢየሱስ ክርስቶስ ናይ እግዚአብሔር ኣብ ቃል ጥበይትን መድኃኒትን ብዝኾነ መከራ መስቀልካ ኣባላ ናይ ሓጥያትና መሰርቲ ዝበጠፍካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሐዋርያት ኢልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ዝሓደርኩምሎም ሓጢኣቶም ክሕደገሎም እዩ ዘይሓደርኩምሎም ግና ሓጢኣቶም ኣይክሕደገሎም ዝበልካዮ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንስሓን ኣገልገልትኻ ኣብቲ ዓለም እዚ ሓጢኣት ከሰትዩ ኩሉ መሰልቲ ዓመፃ እውን ክኸስሩ ጎይታ ንስኻ ስልጣን ክህነት ኢልካ ኢኻ ሕጂኻ መፍቀሪ ሰብ ካብ ምሕረትካ ንብለትን ኣለና እቲ ዞም ባርካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን ምእንታይ እቲ ዝኾኑ ኣገልጋሊኻ እውን ኣብ ቅድሚ መሰዊዕኻ ርእሶም ኣድልዮም ዘሎ ኩሎም ምእመናንን ምእመናትን ንልምነካ ኣለና መገዲ ምሕረትካ ስለገልና ኩሉ መሰል ሓጢአትና ወንዘልና ጎይታ ሰሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፅዓት ልቢ ብገብሪ ኮነ ብምዝራብ
ወይ ከዓ ፍልጠት ምስኣን ትብልናካ ናይ ሰብካ ምስጠልካ ወልዋህ ንሰብ ወይ ንሓጢኣትና ዘይሃበና ባርከና ቀድሰና ነፃ ግበረና ንኩሉ ህዝብኻ ትሓዮም ተሓስብካ ምልዓና ድኻካ ብሳማ ትልዓና እግዚአብሔር ተወልደ ብርሃን ገብረ መድህን ናትናኤል ገብረ መስቀል አፈ ወርቅ ብስራተ ገብርኤል ወለተ ትንሣኤ ወለተ ስላሴ ወለተ ክርስቶስ ወለዋህ ጎይታናን አምላክናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ምስጋና ክብርን ንኣኻን ክግባለና ሰማያዊ ዝኾነ ኣቦኻን ምሳኻ ማዕለን ወይ ዝኾነ መንፈስ ቅዱስን ሎምን ኩሉ ሰዓት ዘለዓለመ ዓለም እግዚአብሔር ናይ ክህነት ስልጣን ካባቶም ከይረሓቐ ትግሃትን ፍርሓቱን ክሳዕ መፈፀምታ ክህቦም ጸማም ድማ ክቕበል ምንቲ ቀሳውስቲ ንለምን እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻማዎምን ፍቕሮምን ክዝክር ምንቲ ዲያቆናት ንለምን እግዚአብሔር ድሌት እምነቶም ክፍጽሙ ትጋት ክህቦም ምንቲ ተረዳእቲ ዲያቆናት አንበብትን መዘምራንን ንለምን እግዚአብሔር ልማኖን ክሰምዐን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ክቕበልን ምንቲ መበለታትን ረዳእ ዘይብለንን ንለምን እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን አዋልድን ክኾኑ ጻማዎም ድማ ክቕበል ምንቲ ደናግል ንለምን እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንለምን ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያን ምእመናንን ንለምን እግዚአብሔር ሰናይ ዕድልን ሓጢአት ንምስትስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅድስቲ ሥላሴ ከዓድሞምን ምንቲ ንኡሰ ክርስቲያን ንለምን እግዚአብሔር ኣብ መዋዕሉ ብዙሕ ሰላም ክህቦ ምንቲ መፍቀሪ ኣምላኽ መራሒ ሃገርና ንለምን እግዚአብሔር ፍርዓቱን ጥበቡን ክህቦም ምንቲ መኳንንትን ሰበስልጣንን ንለምን እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንለምን እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ካብ ሰላም ምንቲ ክመልሶም ምንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን እግዚአብሔር ነናይ ዕለቱ ሲሳዮም ክዘርዓሎም ምንቲ ጥሙያትን ጽሙዓትን ንለምን እግዚአብሔር ፈጺሙ ከረጋግኦም ምንቲ ሕዙናትን ጉያትን ንለምን እግዚአብሔር ካብ ማሰርቶም ምንቲ ክበጽሖም ምንቲ ሱራት ንለምን እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንለምን እግዚአብሔር ትዕግስትን ቅንዕ ትምህርትን ክህቦም ፍጹም ኣጋጻሞም ክኸፍሎም ምንቲ ዝተሰዱ ሰባት ንለምን እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልኸሎም ምንቲ ሕሙማትን ድውያትን ንለምን እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንለምን እግዚአብሔር በደሎም ከይዓሰበ ካብ ቁጣዓኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሎ ኣቦታትና ኣዴታትና ኣሕዋትናን ኣሓትናን ንለምን እግዚአብሔር ዝናም ኣብ ዘድልዮ ቦታ ከዝንእ ምንቲ ዝናም ንለምን እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምንቲ ማያት ኣፍላክ ንለምን እግዚአብሔር ንምድሪ ዝዝራእን ዝዕጸድን ክህባ ምንቲ ፍረ ምድርን ነዞም በረኸቱ እንልምን ዘሎና ዓይነ ልቦናና ኣብርዩ ብመንፈስ ሰላምን ፍቕርን ክጸምደናን ዝለመናዮ ምንቲ ክሰምዓና ናብ እግዚአብሔር ኣምላኽና ቐሪብና ንለምን እምበር መንፈስ ቅዱስ ንተንስእ ለቢብና ብጸጉ ክንዓቢ ብስሙን ክንምካሕ
ኣብ መሰረት ነቢያትን ሐዋርያትን ግንነት ጸሎትና ሰሚዑ ክቕበል እግዚአብሔር አምላክና ንለምኖ እግዚኦ ተሳሃለነ ምስለ ጎይታ ሓወሰን ዓለም ክሳዕ ዓለም ዘለን ሓንቲ ምስም ዝክራን ልምነካ ኣሎና ጎይታ ሐዋርያና አቡነ መቃርዮስ ዘክሮ ሃይማኖቶም ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮ ጎይታ ንሳ ምረን ጠንዮ ፃዕር ኣብ መንግስተ ሰማያት ቅዱሳን ሕድር ሓላዊ ከም ዘይብለን ኣባጊ ኮይኑ ይኸውን ካባና ዝተፈልዩ መናፍቃት ድማ ከይሰረቁና ጎይታ ኣብ ክንዱ ሓላዊ ኣብ መንበሩ ኣንብረልና ጸልዩ በእንተ ቅዱሳን ጎይታ ንማሕበርና ባርኮም ቀድሶም ተስሊም ዝኾነት ብዘይ ምክልኻልን ብዘይ ምቁራፅን ፍቃድካ ክገብሩ ጸጋኻ ዓድሎም ብቕንት ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትን ሓስናን ዘክር ቤት ጸሎትን ቤት ንጽህናን ቤት ጸሎትን ድማ ግበሮም ጎይታ ንዓና ንኣገልገልትኻ እንድሕና ንዝመጽእ ትውልድን ጸጋኻ ክሳዕ መወዳእታ ዓለም ወድሞ እልሃብ ጎይታዬ ኣምላኸይ ነስሞ ጸላትኻ ይበተኑ ቅዱስን ብርኹን ስምካ ዝጸሉ ኩሎም ካብ ግልገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፋ ኢላፋት ዘይሎት ኢላፋት ምዃን ይኹኑ ብሓደ ወድኻ ምሳኻ ምስጋናን ስልጣን ኩሉ ዘለካ ሎም ጃዕን ዘለዓለም ዓለም ኣሜን ወወልድ ወመንፈስ ቅዱስ እንዘ ሰለስቱ ሃሉ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ
ሰለስቱ አሐዱ ቤተ ክርስቲያን መለኮት ድንግል ማርያም ወላዲተ አምላክ አይጠንት ዘወርቅ እንደ ጾር ኪፍ መእሳት ዘነሳይ መቅደስ ዘየሰርያ ይሃደ ደመስስ ጌጋየ ወመስዋዕተ ስሙረ ንሰግድ ለከ ክርስቶስ ሰማያዊ ወመንፈስከ ቅዱስ ማያዊ በመጻእከ ዋዳንከን ሰላም ለኩል በስከ እግዚአብሔር ወዜናው ዜናው ጥበብ ዘከሰተ ለነዘቆሰነ ሰወረ ሰማና ከለተ ስለለ ሰብከ ጋር ካንተ ስብሐት ወክብር ለስሉስ ቅዱስ ይደል አሁን ለጊዜ ለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደል ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ሁሉን ጎይታናን መድኃኒናን ኢየሱስ ክርስቶስ የፍቅሮን ወገን ድንግል ማህደር መንፈስ ቅዱስ
ካብ ዝኾነት ቅድስት ድንግል ማርያም ዝኣምን ዘብልን ጳውሎስ ከም ዝበሎ ክሳዕቲ ሓደሽ ምጽኣት ፍሉይ ይኹን። መልእክቲ ጳውሎስ ናብ ሰብ ቆላስዩስ ምዕራፍ 3 ካብ ቁጥሪ 1 ክሳብ ቁጥሪ 11 ናብራ ቅድስና ደጊም ምስ ክርስቶስ ካብ ሞት ተንሲኹም ኢኹም እሞ ቀልብኹም ኣብቲ ኣብ ሰማይ ዘሎ ነገራት ኣብቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ግበሩ። ኣእምሮኹም ናብቲ ኣብ ምድሪ ዘሎ ዘይኮነስ ናብቲ ኣብ ሰማይ ዘሎ የቕልብ። ከመይ ሞቲትኩም ኢኹም ህይወትኩምን ምስ ክርስቶስ ኣብ ኣምላኽ ተሰዊራ ኣላ። እቲ ህይወትኩም ዝኾነ ክርስቶስ ዝተገልጸ ንስኻትኩምን ምስኡ ብኽብሪ ክትግለጹ ኢኹም። ስለዚ ነቲ ስጋዊ ስምዒትኩም ማለት ምንዝርና፣ ርክሰት፣ ፍትወት ስጋ፣ ክፉእ ትምኒት፣ እቲ ኣምልኾ ጣዖት ዝኾነ ስስዐ ቅተሉ። ብሰሪ እዚ ነገራት እዚ ቁጣ ኣምላኽ ኣብቶም ንእግዚኣብሔር ዘይእዘዝዎ ይወርድ ኣሎ። ንስኻትኩምን ቀደም ነዚ ነገራት እዚ እናገበርኩም ትነብሩ ነበርኩም። ሕጂ ግና ንስኻትኩም ካብ ቁጥዓ፣ ካብ ሕርቃን፣ ካብ ክፍኣት ስምሰብ፣ ካብ ምጽላም፣ ካብ ዘጸይፍ ዘረባ ዘበለ ኩሉ ረሓቑ። ከምኡውን ነቲ ኣረጊት ሰብነት ምስ ኩሉ ግብሩ ቀንጢትኩም ነቲ ንዕኡ ምእንቲ ክፈልጥ ነቲ ፈጣሪኡ በርኣያኡ ዘሐድሶ ዘሎ ሰብነት ዝለበስኩም ስለዝኾንኩም ንሓድሕድኩም ኣይትተሓሳሰቡ። ክርስቶስ ኩሉን ኣብ ኩሉን እዩ እምበር ኣብኡስ ግሪኻውን ኣይሁዳውን ግዝሩን ዘይግዝሩን ዝሰልጠነ ኣረማውን ዘይሰልጠነ ኣረማውን ባርያን ጨዋን የልዎን። Colossians chapter 3 verses 1 to 11. So if you have been raised with the Messiah, seek what is above, where the Messiah is, seated at the right hand of God. Set your minds on what is above, not on what is on earth. For you have died, and your life is hidden with the Messiah in God. When the Messiah, who is your life, is revealed, then you also will be revealed with him in glory. Therefore, put it to death whatever in you is worldly, sexual immorality, impurity, lust, evil desire, and greed, which is idolatry. Because of this, God's wrath comes to the disobedient, and you once walked in those things when you were living in them. But now you must also put away all the following: anger, wrath, malice, slander, and filthy language from your mouth. Do not lie to one another, since you have put off the old man with his practices and have put on the new man, who is being renewed in knowledge according to the image of his creator. Here there is no Greek and Jew, circumcision and uncircumcision, barbarian, Scythian, slave and free, but Christ is all in all. ኣብ በረኸት ናይ ወዲ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ልዕለይን ኣብ ልዕሊ ኩልኹምን ዕፅፍን ደርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሃሌሉያን ተነሳይ ቀሊለ ወጸልይ በእንዲያነ ያድን ነፍሳትነ በስሙ ቅዱስ ለጸሎት
ሃይናን ኢየሱስ ክርስቶስ ሃዋሪ ጎይታናን ኣምላኽናን ወድኻ ኣኽብሪ ወንጌል ምስጢር ቅዱሳን ኣገልገልትኻን ሐዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብ ጸጋኻ ዝሃብካዮም ብዘይ መርመር ብዘይ ምሕረትካ ክሳዕ ብወዳእታ ዓለም ከሰሙ ሰደድካዮም ንስኻ ኢኻ ኦ ጎይታ ንዓና እውን ርስቶምን ብፅሒቶምን ምውራስ ዝበቕዓና ግበረና ዝበቕዓና ክንከውን ልምነካ ኣሎና መከዶም ክንከይድ ኣሰራሰሮም ክንስዕብ ኩሉ ግዜ ንዓኣቶም ክንመስል ብፍቕሮም ክንጸንዕ ብሰናይ ኣምልኾትካ ኣብቲ ድኻሞም ክህልወና ጸጋኻ ሃበና ወባርክ ላዕላ ባጋ መሪዕ ወባርክ ባጋ ምሕረትከ ወኣብዝሃ ለዛቲ ኣጸደ ወይ ተተከልካ ቤማንክ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊኡን ዝኾነ ሐዋርያ ቅዱስ ጴጥሮስ ዝንገር ቃል እዚ እዩ። ጸጉኡን በረኸቱን ምስ ኩላና ህዝበ ክርስቲያን ይኹን አሜን። ቀዳማይ መልእኽቲ ጴጥሮስ ምዕራፍ 3:15 ስጋ ፍጻሜ ንክርስቶስ ብልብኹም ከም ጎይታ ቀድስዎ ብዛዕባ እታ ኣባኻትኩም ዘላ ተስፋ ንዝሃተኹም ዘበለ ምላሽ ምሃብ ምእንቲ ክትክእሉ ኩሉ ሻዕ ድልዋት ኩኑ ግናኸ ብለውሃትን ብኽብርን ግበርዎ እቶም ነቲ ብክርስቶስ ዘለኩም ሰናይ ኣካይዳኹም ዝጸርፉ ነቲ ዝጸርፍዎ ምእንቲ ክሓፍሩ ንጹህ ሕሊና ይሃልኹም ከመይ ኣምላኽ እንተደኣ ፈቒድዎ ካብ ክፉእ እናገበርካ ሰናይ እናገበርካ ሓሳረ መከራ ክትጸግብ ይሓይሽ ክርስቶስ ሓንሳእ ንሓዋሩ ምእንቲ ሓጢኣት ሞተ ናብ ኣምላኽ ምእንቲ ከቕርበና ጻድቕ ከሎ ምእንቲ እቶም ሓጥኣን ሞተ ብስጋ ሞተ መንፈስ ግና ህያው ኮነ በዚ መንፈስ እዚ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኸሎም እዚኣቶም እቶም ቀደም ብዘመን ኖህ እታ መርከብ ክትስራሕ ከላ እግዚኣብሔር ብትዕግስቲ እናተጸበዮም ከሎ ብምእዛዝ ዝኣበይዎ እዮም ኣብታ መርከብ ሕደት ማለት 8 ነፍሲ ብማይ ደሃና ማይ ናይቲ ሕጂ ዘድሕነኩም ጥምቀት ምልክት እዩ ጥምቀት ከዓ እቲ ብትንሳኤ ኢየሱስ ክርስቶስ ብንጹህ ሕሊና ናብ ኣምላኽ ዘቕርብ ጸሎት እዩ እምበር ናይ ሰብነት ርስሓት ዝሓጽብ ኣይኮነን ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ መላእኽትን ስልጣናትን ሓይላታትን ይግዝእዎ ኣለዉ First Peter chapter 3, verse 15. Do not fear what they fear or be disturbed, but set apart the Messiah as Lord in your hearts, and always be ready to give a defense to anyone who asks you for a reason of that is in you. However, do this with gentleness and respect, keeping your conscience clear, so that when you are accused, those who denounce your Christian life will be put to shame. For it's better to suffer for being good, if that would be God's will, than for being evil. For Christ also suffered for sins once for all, the righteous for the unrighteous, that he might bring you to God after being put to death in the flesh in your wrath, but made alive in the state of wrath. In the state he also went and made a proclamation to the spirits in prison, who in the past were disobedient, when God patiently waited in the days of Noah while an ark was being prepared. In it, a few, that is 8 people, were saved through water. Baptism, which corresponds to this, now saves you, not the removal of the feet of the flesh, but the pledge of a good conscience toward God. Through the resurrection of Jesus Christ, now that he has gone into heaven, he is at the God's right hand, with angels, authorities, and powers subject to him. ኣቶም ኣሕዋተይ ዓለምን ፍትወቱን
ዘሎን ኣይተስተው ስሉስ ዘው ሰላም ለኩልክሙ ፈስከ መሰረት ሕጊ ካብ ዝኾኑ ቅዱሳን ሃዋርያት ዝተረኸበ እዚ ዜና ግብሪ ሃዋርያት እዩ። በረኸቶምን ረድኤቶምን ምስ ኩላትና ህዝበ ክርስቲያን ይኹን። ግብሪ ሃዋርያት ምዕራፍ 13 ካብ ቁፅሪ 26 ክሳብ 42 ኣቱም ኣሕዋትና ደቂ ዓሌት ኣብርሃምን ኣብ ማእከሎም ዘለኹም ንኣምላኽ እትፈርሁን እዚ ቃል ምድሓን እዚ ናባና እዩ ዝተላእከ። እቶም ኣብ ኢየሩሳሌም ዝነብሩን መኳንንቶምን ንኢየሱስ ኣይፈለጥዎን። እቲ በብሰንበት ዘንብብዎ ቃል ነቢያት ምእንቲ ክፍፀም ከዓ ንሞት ፈረድዎ። ናብ ሞት ዘብፅሕ ምክንያት እንተዘይረኸቡሉ እኳ ክቐትሎ ንጲላጦስ ደኣ ለመንዎ። ነቲ ብዛዕባኡ ዝተፃሕፈ ዘበለ ምስ ፈፀሙ ከዓ ካብ መስቀል ኣውሪዶም ናብ መቃብር ኣእተውዎ። ኣምላኽ ግና ካብ ምውታት ኣተንስኦ። ነቶም ካብ ገሊላ ናብ ኢየሩሳሌም ምስኡ ዝደየቡ ሕጂ ከዓ ኣብ ቅድሚ ህዝብና ምስክሩ ኮይኖም ዘለው ብዙሕ መዓልቲ ተራእዮም። ንሕና ከዓ ነቲ ኣምላኽ ንቦታትና ኣተስፊዎም ዝነበረ ነበስረኩም ኣለና። ምክንያቱ ኣብ ካልኣይ መዝሙር ዳዊት ንስኻ ወደይ ኢኻ ኣነ ከዓ ሎሚ ወለድኩኻ ዝብል ፅሑፍ ከም ዘሎ ኣምላኽ ንኢየሱስ ካብ ሞት ከም ዘተንስእ ብምግባር ናባና ናብ ደቆም ነዚ ተስፋ እዚ ይፈፀሞ። ከምቲ ነቲ ቅዱስን እሙኑን በረኸት ዳዊት ክህበኩም እየ ኢሉ ዝተዛረቦ ከም ብሓድሽ ምብዝባዝ ከይርኢ ካብ ምውታት ኣተንስኦ። ከምኡ ከዓ ኣብ ካልእ መዝሙር ንቅዱሰካ ምብስባስ ክርኢ ኣይትገድፎን ኢኻ ይብል። ዳዊት ግና ብዘመኑ ዘተንስኦ ከም ፍቃድ ኣምላኽ እግዚኣብሔር ኣገልግሎቱ ምስ ፈፀመ ዓረፈ። ተቐቢሩ ከዓ ምብስባስ ረአየ። እቲ ኣምላኽ ዘተንስኦ ግና ምብስባስ ኣይረአየን። እምበኣርሲ ኣቱም ኣሕዋትና እዚ ዝንገረኩም ዘሎ መልእኽቲ ሕድገት ሓጢኣት ብኢየሱስ እዩ ዝብል ከም ዝኾነ ፍለጡ። እቲ ብሕጊ ሙሴ ክጸድቕ ዘይተኻእሎ ነፍሲ ወከፍ ብኢየሱስ ዝኣምን ዘበለ ይጸድቕ። ስለዚ እቲ ብነቢያት ኣቱም መላገፂ ረአዩ ሓደ እኳ እንተነገረኩም ከቶ ዘይተኣምንዎ ግብሪ ብዘመንኩም ክገብር እየ እሞ ተገረሙን ጥፍኡን ዝብል ኣባኻትኩም ከይፍፀም ተጠንቀቑ። ጳውሎስን በርናባስን ካብቲ ቤት ጸሎት ኣይሁድ ክወፁ ከለዉ ከዓ በታ እትመፅእ ሰንበት ከም ብሓድሽ ነዚ ቃል እዚ ክነግርዎም ለመንዎም። መልኣ ወዓብየ ወተወሰከ ቃለ እግዚኣብሔር ዲበ ዝዱ ቤተ ክርስቲያን Acts chapter 13
Acts chapter 13, verses 26 up to 42. Men and brethren, son of the family of Abraham, and those among you who fear God, to you the word of this salvation has been sent. For those who dwell in Jerusalem and their rulers, because they did not know him, nor even the voices of the prophets which are read every Sabbath, have fulfilled them in condemning him. And though they found no cause for death in him, they asked Pilate that he should be put to death. Now, when they had fulfilled all that was written concerning him, they took him down from the tree and laid him in a tomb. But God raised him from the dead. He was seen for many days by those who came up with him from Galilee to Jerusalem, who are his witnesses to the people. And we declare to you glad tidings, that promise which was made to the fathers, God has fulfilled this for us, their children, and that he has raised up Jesus, as it is also written in the second Psalm, you are my son, today I have begotten you. And that he raised him from the dead, now no more to return to corruption. He has spoken this, I will give you the sure mercies of David. Therefore, he also says in another psalm, you will not allow your Holy One to see corruption. For David, after he had served his own generation by the will of God, fell asleep, was buried with his fathers, and he whom God raised up now, no corruption. Therefore, let it be known to you, brethren, that through this man is spread to you the forgiveness of sin, and by him everyone who believes is justified from all things from which you could not be justified by the law of Moses. Beware therefore, lest what has been spoken in the prophets come upon you. Behold, you despisers marvel and perish, for I work a work in your days, I work which you will not mean believe, though one were to declare it to you. So when the Jews went out of the synagogue, the Gentiles begged that those words might be preached to them the next Sabbath. ናይ እግዚአብሔር ቃል መለዓ የተለዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምን በዚሑ ክብርን ምስጋናን ንዑ ንዘለዓለም ይኹን እግዚአብሔር አምላኽና መስዋዕት አቦና አብርሃም ተቐበልካ ኣብ ክንዲ ይስሓቅ ወዱ በጃ ክኸውን በጋደር ዘውረድካ ኦ ጎይታ ኸምኡ መስዋዕትና ዝማዛ ዕጣናን ተቐበል ኣብ ክንዱ ድማ ብዘይሳህልኻን ምሕረትካን ካብ ላዕሊ ላእኸልና ካብ ኩሉ ጽዩ ጨና ኃጢአትና ንጹሃን ክንከውን ግበረና ኦ መፍቀሪ ሰብ ኣብ ቅድማይ ንጽህናኻ ምስጋና ከነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና
ተንሥኡ ለጸሎት ሰላም ለኩልክሙ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተክርስቲያን ክዝክራ ንልምነካ ኣሎና ጸልዩ ምንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚአብሔር እውን ክነቲ ዝኾነት ጸልዩ አሜን ጎይታ ይቅረበልና ኦ ጎይታ ንብፁዓን ጳጳሳትና አቡነ መቃርዮስን አቡነ ሲኖዳን ዘክሮም ኦ ጎይታ ነፍሲ አቡነ እንጦንዮስ አዕርባ መንግስተ ሰማያት ድማ ምስ ጻድቃን ኣሕደሮ ኣብ ክንዱ ርኅሩኅ ሓላዊ ከምዘይብልና ባቂዕ ከይንኸውን መንጣል ተኽላም ካይመንጥለና ካባና ዝተፈልዩ መናፍቃን ድማ ከይሳለቁልና ኣብ ክንዱ ርኅሩኅ ሓላዊ ኣብ መንበሩ አንብነርና ጸልዩ በእንተ ቅዱስ አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ እየንቴሁ ኖላዊ ሄረ ወአቃቤ ዲበ መንበሩ ወኩሎሙ ጳጳሳት ኤጲስቆጶሳት አሜን ቀሳውስት ወዲያቆናት ወኩሎሙ ህዝበ ክርስቲያን ርቱዓነ ሃይማኖት ኦ ጎይታን ማሕበርና ዘክሮምን ባርኮምን ቅድስን ብፅይትን ዝኾነት ብዘይ ምክልኻልን ብዘይ ምቁራፅን ፍቓድካ ክገብሩ ፀጋኻ ዓድሎም ብቑኑት ሃይማኖት ዝዓረፉ ኣቦታትና ነዲታትናን ኣሕዋትና ሓትናን ዘክሮም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንዓናን ኣገልገልትኻ ምሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓነ እውን መዋልሃ ምንቲ ማሕበርናን ሓለዋ ኩልና ንጸልዩ ጎይታ ኦ ጎይታ ንማሕበርና ዘክሮምን ባርኮምን ቅዱስን ዝኾኑት ኦ ብዘይ ምክልኻልን ብዘይ ምስንኻልን ሰባት ካብ ቅድሚ በፀበ ኦ ጎይታ ኣምላኸይ እንተንስእሞ ጸላትካ ይበተኑ ቅዱስን ብኽሩን ስምካ ንጸልኹ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍ ኣእላፋትን ትኢልፍቲ ኣእላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምሱን መንፈስ ቅዱስን ብኡ ዘሎካ ሎምን ኩሉ ሻዕን ዘለዓለም ዓለም ድሕነት እንልምነክ ክብሪ ዝተመላክ ቅዱስ ኩሉ ግዜ ንግሮሪታ ኣምላኽ ክርስቶስ ኣምላኽና ደስ ይበልኪ ሻትናኻ ዓድልና ጸሎትና ናብ ላዕሊ ናብ ፍቁር ወድኻ ዕርግልና ብሓቂ ንግስቲ ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንዘይት ድንግል ነፍሳትና ምሕረት ትገብረልና ሓጢኣትና ካድገለና ኣብ ጎይታና ለምንልና ኦ ድንግል ማርያም ቅዱስ ንጽሆኒት ኣምላኽ ደስ ይበልኪ ሓቂ ምንቲ ደቂ ሰባት ትልምኒ ሓጢኣትና ካድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንከ ወንፀት ድንግል ደስ ይበልኪ ኦ ናይ ባሕሪናትን ጉዕዞ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽ ነብረለልክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታርኺ ዝኾንኪ ምሕረት ገይሩ ሓጢኣትና ምንቲ ካድገልና ክዝክርልና ንልምነካ ኣሎና አሜን
Ganan መንፈስ ቅዱስ ይሁን ሁሉም ቅዱሳን ዘላለም ዓለም አሜን አሜን ይሁን ይሁን ቅዱስ ጸጋ ዘእግዚአብሔር ያሃሎ ምስሌክሙ ብሰብሖ ለአምላክነ አጽንዖ ህሊና ልብክነ አቡነ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፊ ጸልማት ዘውፃእካና ዘይርከብ ብርሃን ከኣፀጎኻና ነቶም በኣኻ እናኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራሕን ብምርዓድን እትልምኖ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕሊና ከዓ ዝምርምር ኩሉ ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማሕሌት ሰማዓይ እዩ ኦ ጎይታ ንልምነካ ኣለና ስምዓና ንኣኻ ነመስግን ንኣኻ ንውድስን ንኣኻ ንባርኽና ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ኢየሱስ ለመናና ስማዕና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንዓንካሳት እግሪ ንለምፃማት መንፅሂ ብሕማም ተታሕዙ መሕወይ ንጠማማት ፈውሲ ኾንካዮም ንሞት ዘለፎ ንፀልማትካ ሳቐዮም ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ
ሰብ ንምድሓን ተወሊድካ ንኩሉ ተገለጽካ ነብሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣለና ኦ ጎይታ ንትቅዱስ ምስጋና ንሳልሳይ ጊዜ ናባኻ ንቕርብ ኣሎና ዘይልወጥ ናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ኮን ነቶም ባኻ ዝኣምኑ ቅኑዕ ህሊና ዝሃብካ ንስኻ ኢኻ ንኩሉ ሓይሊ ጸላይ መንፈስ ክንረግጽ ሃበና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኦ ጎይታ ነቶም ዝልምኑኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃለወና ከም ምትላል ጸላይ ክንሕሎ ዘየቋርጥ ጸሎት ሃበና ኦ ዘለማዊ ንጉስ ስማን መበለት ኣጸናንዕ ንተኽታማት ከዓ ተቐበል ብሓጢኣት ንዝረኾሱ ምሕረት ከዓ አንጽእ ንዓያሹ ኣለ ብምንጡፋት ምለስ ኣብ ቤት ማእሰርን ዘለዉ ኣድሕን ኦ ጎይታን አምላክና ሙሩ መንግስትና እስመ ለከ እግዚኦ አምላክነ መንግስት ቡሩ አሜን አሜን ይበሉ መላእክተ ሰማይ ቅዳሴና ቅዳሴ መላእክት ይግበረልና መስዋዕተ አብኤልን መስዋዕተ መልከ ጼዴቅን ዕጣን አሮንን ዘካርያስን ሳሙኤልን ዝተቀበልካ ቅዱስ እግዚአብሔር አምላክና ዘቅረብናልካ መስዋዕትን ዕጣንን ጸሎትን ክትቀበለልና ንልምነካ አሎና አምላክና ኢየሱስ ክርስቶስ ንሃገርና ንቤተ ክርስቲያንና ንህዝብኻን ኩሉ ድማ ብረድኤትካ ክትሕልወልና ንልምነካ አለና ነፍሳተ ሙታን መሃረልና ነፍሰ ልዋን ሃልወልና ኦ እግዚአብሔር ነፍሳተ አግብርቲከ ነፍሳት አግብርቲከ ተወልደ መድህን ገብረ መድህን ናትናኤል ገብረ መስቀል አፈወርቅ ብስራተ ገብርኤል ወለተ ትንሣኤ ወለተ ስላሴ ወለተ ክርስቶስ ቅዱስ እግዚአብሔር አምላክና ኣብ ክቦታትና አብርሃምን ይስሐቅን ያዕቆብን ኣብቲ ናይ ዕረፍቲ ቦታ ክትዕርፈልና ንልምነካ ኣሎና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን ናይ ዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግና ኣለው በደልና ሓደገስና ካብ ክፉእ ናብ ንሕና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ካይማ ገብርኤል መልአክ ሰላምታ ናኸ ድንግል እኺ ብስጋኸ እውን ድንግል እኺ ኣደ እግዚአብሔር ጎይታ ሰላማዊ ሰላምታ ንዓኺ ይግባእ ንስኺ ካብ ኣንስቲ ተባረክቲ እኺ ፍረ ከርሰኹን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሒ ደስ ይበልኪ ሓጢኣትና ምትኽሰሪየልና ካብ ፈቆዱ ወድኺ ኢየሱስ ክርስቶስ ጸሊኺ ምሕረት ለምንልና ሃረና ጸሎት ቅዱስ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ
ሰላም ለኩልክሙ ኦ ጎይታና እግዚአብሔር የሱስ አምላክና ቅዱሳን ደቀ መዛሙርትሃ ንጹሐን ሐዋርያት ጋር ንስኻትኩም ትሪእዎ ዘለኹም ብዙሓት ነቢያትን ጻድቃንን ክሪኡ ደለዩ ነዝም ሰምዑ ደለኹ ሰምዑ ደለዩ ግና ኸ ኣይሰምዑን ናትኩም ግና ዝረያ ዘለዋ ዓይንትኹም ሰምዓ ዘለዋ ኣእዛንኩም ጽዋት እየን ዝበልካዮም ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕ ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ኦ ጎይታ ካባኻ ንደልዮ ክንረክብ ኣብ ንጽልየሉ ግዜ ዘክሩና ንዝበሉና ዘክር ኦ እግዚኣብሔር ኣምላኽና ብሞን ዝቐደሙና ዓይርፎም ንዝሓምቁ ትካሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ስኻ ኢኻ እሞ ንዓኻ ምስጋና ክሳቐለም ንቕርባሉናን ዘለኣለም ዓለም አንሰ ሰብከብኩ ወነምኩ ወተንሳይኩ ስለ እግዚአብሔር አንሳኒ የፈርህ ልማላፍ አሕዛብ ተገምሰስኩ ደቀስኩን እግዚአብሔር ይድግፈኒ ኣሎ እሞ ነቓሕኩ ነቶም ዝኸቡኒ ኣእላፋት ኣሕዛብ ኣይፈርሖምን እየ
اسمك እግዚአብሔር መንፈሳዊ በረከት ንኩላትና ይባርከና ይቀድሰና ናብ ቅዱስ ቤተክርስቲያን ናብ ቅዱስ ቤተክርስቲያን ምእታውና ኩሉ ሰዓት ፍርሃትን ብርሃን ዘገልግሎ ቅዱሳን ኣገልግል ቅዱሳን መላእክትኻ በብግዜኡ ብሰዓቱ በስግኖ መላእክቲ ሕብሮ ዘሎ ይግበረና ሎም ኩሻን ዘለዓለም ዓለም እግዚአብሔር አምላክናን መድኃኒና መፍቀረሰ ንቅዱሳን ደቂ መዛሙርትኻን ኣገልገልትኻን ንጹሐን ሃዋርያትካን ክሳቆስን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕወዩን ካብ ዓለም ኣቐዲሙ ዝነበረ ምስጢርካ ክምህሩ ዝለኣካዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ላኸልና ናይ ልበና ናሒለና ዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ክንሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 ሚእሰና ይፍራሕወትና ክፈሪ ባርከና ናይ ህዝብኻ በታ ክትሓድር መንግስቲ ሰማያት ተሎና ክንኮን ዓድለና ብሩክ እግዚአብሔር አብ አኀዝየ ኩሉ አይኩቱ ወለአብ ወብሩክ ወልድ ኢየሱስ ክርስቶስ ወብሩክ መንፈስ ቅዱስ ጰራቅሊጦስ ሃሌሉያ ቆሙ አጽምዑ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
በዚህ ሎቃስ ቃለ ወልደ ወንጌለ መንግስቶ ወጽት ከዛውፍናውያው ነስኡ እስመ ቀርበት መንግስተ ሰማያት ቅዱስ ሉቃስ ረድኡን ኣገልጋሊኡን ናይ ጎይታናን ናይ መድሓኒናን ፀሓፉ ቅዱስ ወንጌል ምዕራፍ 24 ካብ ፍቕዲ 33 ክሳብ ፍቕዲ 40 በታ ሰዓት እቲኣ ተላዒሎም ናብ ኢየሩሳሌም ተመልሱ ነቶም 11 ነቶም ምሳታቶም ዝነበሩን ከዓ ተኣኪቦም ረኸብዎም ንሳቶም ከዓ ጎይታ ብሓቂ ተንሲኡ ንስምዖን ከዓ ተራእይዎ በሉ እቶም ካልኦት ድማ እቲ ኣብ መንገዲ ዝኾነን እንጌራ ምስ ቆረስና ከዓ ምስ ቆረሰ ከዓ ከም ዘለለይዎ ነገሮም እዚ ክዛረቡ ከለዉ ከዓ ኢየሱስ ባዕሉ ኣብ ማእኸሎም ደው ኢሉ ሰላም ንዓኻትኩም ይኹን በሎም ንሳቶም ድማ መንፈስ ዝረአዩ መሲልዎም ፈሪሖም ሰንበዱ ንሱ ከዓ እንታይ ኮንኩም ኢኹም እትሰንብዱ ከምዚ ዝበለ ሓሳብ ከ ስለምንታይ ኣብ ልብኹም ይለዓል ኣነ ባዕለይ ምዃነይ ኣእዳወይን ኣጋረይን ረአዩ ከምዚ ንዓይ ዘሎኒ እትርእይዎ ዘለኹም ንመንፈሲ ስጋን ዓፅምን የብሉን እሞ ኣረምሲስኩም ረአዩኒ በሎም እዚ ኢሉ ኣእዳውን ኣጋሩን ኣርኣዮም ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልበሎ ጎይታን ደቂ መዛሙርቱ መኑ ይመስለ ከምና Ada
ያን ከነ በእንተ ዝንቱ ንሴብሐ ወነጸር አብየከ እንዘ ንብል ቡሩካንተ እግዚኦ ኢየሱስ ክርስቶስ አንከነ ንዑተ ክርስቲያን ኦ እግዚአብሔር አምላኽና ብዘይትምርመስ ብፍቓድካ ንሓደ ወድኻ ዝፀፈ በጊ ናባኻ ክምለስ ናብ ዓለም ሰደድካዮ ኦ መምህርና ናብዚ መፍሪ ቁርባን ኣብ እንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብፅድቅና ንምክሃ ኣይኮናን ኦ ነዛ ባሕርና ዝፈተኻዮ መፍቀሪ ሰብ ደጊምና ካብ ራእይኻ ንልምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻ ንኩሉ ህዝብኻን መፍረዲ ከይኮነናን ብድሓናን ንመደምሰሲ በደልና ምሸብን ዘሕላልነ ዝሰራሕናዮ መሰስረይን ዝተዳለወን ይኹን ኦ ኣብን ወልድን መንፈስ ቅዱስን ቅዱስ ስምካን ክብርን ምስጋናን ይኹን ሎም ክጃን ዘለዓለም ዓለም እግዚአብሔር አምላኽና ብዘይትምርመስ ፍቓድካ ንሓደ ወድኻ ናባኻ ንሓደ ወድኻ ዝፀፈ በጊ ናባኻ ክምለስ ናብ ዓለም ዝለኣካዮ ኦ መምህርና ናብዚ መፍሪ ቁርባን ንቐርበሉ ግዜ ንድሕሪት ከይንምለስ ናባኻ ንልምና ኣሎና ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ ሐዋርያት ርትዕት በሃበ እግዚአብሔር ንዝሓዘ ደጊምና ኩሉ ንዝሓዘ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ እንጦንዮስ ክትዕርፎ ንልምነካ ኣለና ንሲመተ ክህነት ካብኡ ዝተኣመኖ ክሳዕ ዝፍፅም ንብዙሕ ዓመታት ንዓናይ ሰላም መዋዕል ሓለዋ ክሕልወልና ብዙሕ ፀጋ ዝህብ እግዚአብሔር ኣምላኽና እዩ
እግዚአብሔር አምላኽና ኩሉ ትሕዝ ምንቲ ርእሰ ሊቃነ ጳጳሳትና አባ መቃርዮስን አባ ሲኖዳን ደጋጊምና ንልምነካ ኣለና ንብዙሕ ዓመታትን ንመዋእል ሰላምን ብሰላምን ብፍቕርን ክትሕልወልና ካባኻ ዝተቐበልዎ ሃብቲ ክህነት ክህብ ኣሚንካ ዝሸምካዮም ናይ ሽመት ወርሓቶም ክሳዕ ዝፍፀም ምስ ኩሎም ኤጲስቆጶሳትን ሃይማኖቶም ቁኑዕ ዝኾነ ቀሳውስትን ዲያቆናትን ልዕሊ ኩሉ ምስ ዝኾነት ምስ ናይ ሓንቲ ቅድስቲ ቤተ ክርስቲያን ምስ ኩሉ ፍጹም ማሕበራን ምእንታናን ምእንቲ ኩሉ ህዝብኻን ዝገብርዎ ጸሎት ተቐበል መዝገብ በረኸትካ ኣርሕወሎም ከም ብሓድሽ ጸጋ መንፈስ ቅዱስ እውን ኣብዚሕካ ንዕኦም ሃቦ ንህዝብኻ ምእንቲ ክባረኹ እውን ካብ ሰማይ በረኸትካ ኣፍስሰሎም ዝርአን ዘይርአን ጸላኢ ሰይጣን ኩሉ እውን ኣብ ትሕቲ እግሮም ቀልጢፍካ ኣቕፅዓሉን ኣግዛኣሎምን ንዕኦም ግና ብምስጋናን ብጸሎትን ንዘላ ቤተ ክርስቲያን ካይልካ ብሓቅን ብሰላምን ሓልወልና ብሓደ ወድኻ ምስኡን ምስ መንፈስ ቅዱስን ክብርን ምስጋናን ስልጣንን ብኡ ዘለካሎምን ኩሉ ሰዕን ዘለዓለመ ዓለም ኣሜን። ለኩልክሙ መንፈስ እጅኻ ኩሉ ንዝሕዝ እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ንልምናለና መፍቀሪ ሰብ ካብ ራእይኻ ንልምን እንደልና ኣለና ጎይታን ማሕበርና ባርኮም እሞ ቅድሶም ከዓ ጸልዩ በተዛቲ ቤተ ክርስቲያን ቅድስት ወማይበርነ ውስቴታ ብዘይ ምቁራፅን ብዘይ ምክልኻልን ቅድስን ንድትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም ቤት ጸሎትን ቤት ንጽህናን ቤት ጸሎትን ድማ ግበሮም ንዓና ንባሮትካ ኸውና እንድሓር ንዝመዘላለም ሰማይ መዋዕል ሃብተንስ እግዚኦ አምላክየ ወይዘርኡ
ገጽከ ወይጉየዩ ኩሎሙ እምቅድመ ገጽከ እለ ይጸልዩ ቅዱሰ ወቡሩከ ስመከ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትብላላኹም ብሩኻት ይኾኑ ብሓደ ወድኻ ምስሉ ቅዱስን ብኡ ዘለካ ክብርን ስልጣን ዘለዓለም ዓለም ኣሜን ንበል ኩልነ በጥበበ እግዚአብሔር ጸሎተ ሃይማኖት አሐዱ አምላክ እግዚአብሔር ሰማይ ምድር ዝረብ ዝፈጠረ ብሓደ እግዚአብሔር አምላክ በሓደ ብኢየሱስ ክርስቶስ ዓለም ተፈጥረ ዝሰልው ሆነ ወላ ማይ ኩላን ካብ ኣብ ሓደሻ ተረባብና ዘወደቀ ቱር ዘይኮነ ብመለኮቱን ዝኾነ ኩሉ ዘፈጠረ ዘይካውን ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተረፈ ይኹን ምእንታን ምእንቲ ሰብ ምእንቲ ድሕነትና ሰማያት ወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ተኮነ ሰብ ኮይኑ ምክንያዊ ጲላጦስ ቤዛና ቅዱሳት حواريات وزايا زغنة بحانتي قدسي بيت خريستيان نعمن نقد حاجات بحانتي سمكات نعمن وموت وتكسر وتسع موتان عمزال سلات فكما ቅዱሳት ምጣዕም ነስየፎ ሙታን ወይ ወደ ዓለመ ኣብ ቁርባን ይቀበል ሰገና ይቀብል ዲያብሎስን ሰራዊት ላሉ መለኮታዊ ከይቃዘል ኣብልቡ ቂምን በቐልን ሓሳባት እውን ዘለዎ ድማ ይቕረብ ኢደይ ካብ ጎናዊ ንፃኹም ዘረኣኹም ድማ ከም ናይ ኩሎም ሓጢኣት ንፁህ እየ ድፍረት ኣብ ናይ ክርስቶስ ስጋንም ተተቐበልኩም ካብ ምቕባልኩም ሓላፍነት የብልን ሓጢኣትኩም ገዛርስኩም ዝምለስ ኣነ ሓጢኣትኩም ንፁህ እየ ነዚ ናይ ካህን ቃል ዘስተሓቀረ ወይ ዘሰሓቐ ዝተዛረበን ወይ ከዓ ብቕብኣት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ዕድገት ሓጢኣትካ ካብ እግዚኣብሔር ገሃነመ እሳት ክቕበል እዩ ጎይታዬን ኣምላኸይን ገባሪ ስርዓትን ወሃቢ ሰላምን ፍቕርን ክቡሕ ሕሊናን ቂምን ቅናትን ስጋው ፍትወትን ኣርሒቐለይ
ፍቅርን ሰላምን ምዘሎ ዘመን ምሰናይ ናብሮም ዘስምሩኻ ቅዱሳን ኣገልገልታ ፅምበር ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ዓለም ናትካ እዩ እሞ ንዓኻ ከመስግኑ ኩሉ ህዝቢ ሓደ ዝገበርካዮም ንስኻ ኢኻ ለኩልክሙ እግዚአብሔር አቤየ ዘላለም ዘላኮ ለሰብን በለሙስና ቀደም ብቕና ሰይጣን ናብ ዓለም ዝኣተዎ ሞት ምፃእ ወድኻ ብጎይታና መድሓኒት ክርስቶስ ጥራኻ ዘጥፋኻ ካብ ሰማያት ዝተረኸበ ሰላምካ ንኩላ ምድሪ መላካያ ናይ ሰማያት ሰራዊት ከምዚ ነብሎ ነመስግኑኻ ነመስግነካ ስብሃት ለእግዚአብሔር በሰማያት በሰማያት ሰላም በምድር ስምረቱ ኦ ጎይታ ኣብ ልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳና ንፅሃና ካብ ኩሉ ቂም ቅናትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካርከ እውን አንፅሃና ኩልና ንሳው ምስዓም ንሓድሕድና ክንሰዓም ድልዋት ግበረና هللو بنت سلام بتبد وبكر تعمل ببيناتكم بعمها قدسا ቅድሳት ወነት ሜጣ እንበለ ኩነኔ ማብትከ
ቅድስት እንተ ይእቲ እንበለ ሞት ሰማያዊ ኢየሱስ ክርስቶስ መንፈስ ቅዱስን ክብርን ስልጣን ጉዘሎ ካለም ኩሻን ዘላለም ዓለም ቅዱስ ኢየሱስ ክርስቶስ ዝደረሶ ናይ ቁርባን ምስጋና ጸሎቱን በሮት አምላኹ ምስ ኩልና ህዝበ ክርስቲያን ምስ ሃገርና ኤርትራን ዘንብረላ ሃገርን ይኹን ውፃኖ አባታትና አቡነ መቃርዮስን አቡነ ሰላም ረድኤት ይሓልወልና እግዚአብሔር ምስዛ ግብርቲሁ ወአእማቲሁ ኩሎም ክርስቶሳውያን ነብስ ገብሩ ተወልደ ብርሃን ገብረ መድህን ናትናኤል ገብረ መስቀል አፈወርቅ ብስራተ ገብርኤል ወለተ ትንሣኤ ወለተ ሥላሴ ወለተ ክርስቶስ ملائكة تلقونا تلقى هاريات قبرلنا ቅዱስ እግዚአብሔር አምላክና መስዋዕትና ናታናን ጸሎትና ተቀበለልና በምስጋና ከምዚልና ንልምለክ አሉና ብሰማያት ነበር ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ናይ ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግና በደልና ሓደገልና ካብ ክፉእ ኣድሕነና ምዕራፍ ፈተና ይእትወና መንግስትን ሓይልን ክብርን ዘለዓለም ናትካ ኢኻ ኣሜን። ወቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላምታ ንግለና ትግልኺ ብስጋኸ እውን ድንግል ኢኻ ንእግዚአብሔር ቤተ ሰራዊት ሰላምታ ንዓኺ ንሰብ ኢኻ ባለ ዝተባረከ ፍረ ክርስቶን ብርኮኦም ለተጸጋ እግዚአብሔር ምሳኺ ወፍስሒ ደስ ይበልኪ ሓጢአትና ሰረና ካብ ፍቁር ወድኺ ኢየሱስ ክርስቶስ እግዚአብሔር ምስለ ኩልክሙ አኩትዎ ለአምላክነ አሌሎ አልባቤክሙ አምላክነ እምቅድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግሥቱ ኣሎ ሰማያት ከይተረበየ ምድሪ እውን ከይተረኣየ ሃመልማላት ከይበቐሉ እግዚአብሔር ኣብ መንግሥቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን እግዚአብሔር ኣብ መንግሥቱ ኣሎ እግዚአብሔር ንኣዳም ባራያውን በአምሳሉን ከይፈጠሮን ትእዛዙን ከየፍርሰን እግዚአብሔር ኣብ መንግሥቱ ኣሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ
ወቅዱስ አባ እንጦንዮስ ሰማዕት ከመ ያዕረፍ እግዚእ ነፍሶ በሰላም ወይስየም ለነ ህየንቴሁ ኖላዌ ኄረ ወአቃቤ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ጸሎተ ቡራኬ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስን ናባና ለኣኽ ናይ ቅድስቲ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅድስቲ ስላሴኻ እውን ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም እሞ ፈውሶም መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናበትኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ኣጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሰዓብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ምንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ረሕረሓሎም ኣብ ቅድሚ መፍርሕን መደንግፅን መንበርካ ምጽዋት ንዘቕረብልካ ኩሎም ተቐበሎም ንዝተጨነቐት ሰብነት ኩላ ኣሐጉስ ብጽኑዕ ማእሰርቲ ንዝተኣስሩን ኣብ ስደትን ኣብ ምርኮ ንዘለዉ እውን ብመሪር መግዛእቲ ንዝተታሕዙን ኦ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ሕሙማትን እሱራትን ካብ ሕማሞም ምሕረት ካብ ቤት ማእሰርቶም ከዓ ፍትሒ ክትህቦም ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስትኻ ባርኽ ንዘለዓለመ ዓለም ሓልዎምን ኣዕብዮምን
ሰማይ ይስማ ምድሩ ጽንት በምስራቅ ይደንግጹ እለ ትነብሩ ተንሥኡ በፈቃድ አቡ ወረደ ማርያም ታንገደ ምርጡ ድንግልና እግዚአብሔር ተወልደ አብደን በእንስሳ ተነብረ ገጽ በረሆት ተቀበለ ከባታት አዲሁ ምግብና ደለ ከም ህፃናት ዓበ ብጋዲ ተመላለሰ ሰብ ተክብሰብ ተረአየ በብንሽቶ ዓበ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ክፀውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮት ንግዛት ፅልመት ሰዓረ ቅዱስ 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 እግዚአብሔር በስላሴሁ እንዘ ነጋሴ ለሌሁ አርአየ ትሕትናሁ ከመ ገብረ መንግሥትከ ተዘከረነ ለፈያታዊ ዘየማ ባህሎ እቲ ንሰብ ዝፈጠረ ንኣዳም ከባሮት ሓጢኣት ናፃ ከውፅእ ኣይ ዳውድ መከራ መስቀል ዘርገሐ እደዊክሙ ቀሳውስት ዕለት እንተ ባቲ አመ ያገብዎ
በእደዊሁ ቅዱሳት ወብፁዓት ለእንበለ ነውር ናባቡ ጠመተ አመስገነ ባረኸ ማየን ወይንን ሓዊሱኻ ኣመስገነ አይሁድ ሓዝዎ ነቲ ሰራዊት መላእኽቲ ብፍርሓትን ብርዓድን ዝቆምሉ ንዑ ኣብ መጋባያ ቆምዎ ኣብ ዕንጨይቲ ሰቐልዎ ብመስማር ሸንከርዎ ርእሱ በትሪ ወግእዎ ጎድኑ ብኹናት ወግእዎ ነቲ ንእስራኤልን ንሰብኣይን ካብ ሓደ እምናን ትዕደሰዮም ንጽሙ ሓሞትን ከርቤን ዝተሓወሶ ኣስተይዎ ሞተ ዘይመውት ሞተ ከመ ይሳሮ ለሞት ሞተ ከመ ያህይዎሙ ለሙታን በከመ አዘዝፈዎሙ በቃለ ኪዳን እግዚኦ አሜን ካብ ዕንጨይቲ መስቀል ኣውረድዎ በፍታ ገነዝዎ ኣብ ሓድሽ መቃብር ቀበርዎ ኣመሳልስት ዕለት ተንሥአ እሙታን
ጉቡአን ወቦ ሀበሃለው አርዳኢሁ ጉቡአን ወአሰራዮሙ በጽርሐ ጽዮን ናብቲ ደቂ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተረኣዮም በርባ መዓልቲ ናብ ሰማይ ኣብ ዝዓርገሉ ግዜ ናይ ኣብቲ ተፋፀቦ ኢሉ ኣዘዞ ኣብ ሓምሳ መዓልቲ መንፈስ ቅዱስ ከመላል ተሓውሰ ደሎም ብናይ ኩሉ ሃገራትን ቋንቋታትን ተዛረቡ ናብዚ ህብስቲ እዝን ናብዚ ጽዋ እዝን እቲ ቅዱስ መንፈስካ ክሰድድ ናይ ልምነካ ናይ ጎይታናን ናይ መድሓኒት ክርስቶስ ስጋን ደም ክገብሮ ንዘለዓለመ ዓለም ባዕልኻ ስጋይ ዝበልዐ ደመ እውን ሰተየ ምሳይ ክነብር እዩ ኣነ እውን ክነብር እየ ኢልካ ምስ ተዛረብካ ኣሜን እግዚኦ ንኩሉ ህዝብኻ ንዘለዓለም ንህይወት ካብ ርሳት ሓጢኣት ንምንጻእ ክኾኖም ሓደ ገርካ ሃቦም ሃበነ ይበር በዘዚያከ መንፈስ ቅዱስ ወፈውሰነ ወዘንቶ ብሮዞፎራ ከመ ብከነ ሕያወ ዘለኩሉ ዓለም ወለዓለመ ዓለም ቡሩክ ስሙ ለእግዚአብሔር ወቡሩክ ዘይመጽእ
በስመ እግዚአብሔር ወይትባረክ ስመ ስብሐቲሁ ላይኩን ለይኩን ቡሩከ ለይኩን ፈኖ ጸጋ መንፈስ ቅዱስ ላዕሌነ እግዚኦ ሰላም ለኩልክሙ ንጥበብ ሃገራ አብዩ ምሕደርያኸ አብዩ ወሰናኸ አብዩ አሰር መገዳኸ አበይ ተረኽበ ባሕሪ ተሳጊሩ ብቐይሕ ወርቂ መንተሳየጣ ልዕል ደመናት ደይቡ ዘውረዳኸ መን እዩ መዋቲ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረሰት ካብ ኩሉ ዓዋብ ሰማይ እውን ተሃበት ንዓ ዘጥርዩ ምስ እግዚኣብሔር ተዓራርኹ ናጸሉኻ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ንስርሃንን እናተነጻጸረትካ ንሳ ከም ቀዳማይት ኮይና ትርከብ ኣብ እርጋን ከላ ንኹሉ ትሕድስ በብትውልዲ ናብ ዝንፍፀርቃን ትመላለስ ንሱ ካብ ክቡር ዕንቂ ንሳ ካብ ዕቡር ዕንቂ ትበልፅ ኩሉ ክብሪ ኣይማዘናን እዩ ምኽርን ትእዛዝን እናታዩ ፅንዓትን ኣእምሮን እውን እናታዩ ነገስታት ባ ይነግሱ ሓያላት እውን ባ ጽድቂ ይጽሕፉ ዓበይቲ ባ ይኸብሩ መኳንንቲ ባ ርስቲ መንግስቲ ሰማያት ይወርሱ ዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩኻ ሞገስ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትኮኖም ጥሪት ምእንቲ ክትቦም ንመዛግብቶም ተዝላ ክትመልን ብሓቂ ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዕ ንሱ ንያዕቆብ ፈታዊውን ንእስራኤል ቅዱሱን ሃቦ ብድሕሪ እዚ ናብ ምድሪ ተረኣየት ከም ሰብ እውን ተመላለሰት እንሆን ንገዛ ርእሳ ቤት ሃነፀት ሸውዓተ ዓኑድካ ኣቖመት ስብሕታ ሓረደት ናይ ገዛ ርእሳ ወይኒ ኣብ ገና ዘለለት ማዳውና ሰናደት ኣገልገልታ ብነዊሕ ስብከት እናበለት ለኣኸት ነቶም ኣእምሮ ዝጐደሎም ከዓ ህብስተ ይብልዑ ወይነ እውን ስተዩ ድንቁርና ሓዲኩም ብሂወት ነበሩ እናበለት ፀውዐት ጥበብሰ መድኃኒነ ውእቱ ዘቤዘወነ በንሳ ሥጋው ወተሳየጠነ በብዛተ ደሙ
وحرينا لمنقص لعلم علم سمكاي كده صوت انت حدا يقول سقعان من البدن دم تلعب زتعب لا مراني عالم فقدت لا منعني عالم علينا علم يقاوم قدمه على زغا ولا ለትቀውም ቶርሰክሙ ስግዱ ለእግዚአብሔር
እግዚኦ ነሰግድ ወንሴ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስል ነፍስናን ስጋ ነፍሳን ትቡት ንስኻ ካብ ሓደ ወድኻ ብጎይታናን ኣምላኽ መድሓኒና ኢየሱስ ክርስቶስ ረበና ጴጥሮ ንስኻ ኸ ኢኻ ብርሳኸ እዚኣ ከንብርሰን ካንፃየ ናይ ሰላፍ ደገታት ከጥፍዋን ከናውፅና ይኹሉ የምስት መንግስቲ ሰማያት ንዓኻ ክበልካ ኣብ ምድሪ ዝኣሰርካዮ ድማ ሰማያት ረኸቡ ዝበልካዮም ንስኻ ኢኻ ሰቡትን ኣንስትን ባሮትካ ኩሎም ብስሞም ቃል መስቁል ሰበትና ዝወፁ ንኹኑ ሓጥን በደለኛን ብዝኾንኩ ብኣይ ብቓል ባርያኹም ፍልጠትን ዘይብን ተበደልኦ ጎይታ ነዞም ኣገልገልትካ ኣቦታትን ኣሕዋተይን ሓተይን ኣፅኒዕካ ሓልዎም ተማይፀንን ከምኡ ከዓ ኃጢአተኛን በደለኛን ንዝኾንኩን ዓይነት ባሪኻ ፍትሓን ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ሰበትና ዝወፁ ንኹን ሓጥን በደለኛን ብዝኾንኩ ብኣይ ብቓል ባርያኻ እውን ዝተፈተ ይኹን ኦ መሓሪ በዓል ብዙ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርሒቕ ናይ ሰቡትና ኣንስትን ባሮትካ ንስሖም ተቐበል ናይ ዘላለም ሂወት ብርሃን ካብ ናብርሃሎም ጎይታ ኩሉ ሓጢአቶም ንሕደገሎም ንስኻ ለዎም ፍቅሪ ሰብ ኢልካ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይን መራሕቲ ይስረየለይን ኩሎም ሰቡትና ኣንስትን ባሮትካ እውን ካብ በደልን ካብ መርገምና ድነቑ ጎይታ ብንዛረቦም ብንሰርሖም ብናሓስቦም ኩልና ኢኻ እንተበደልና ካ ሕደገልና ስረየልና ኣናሕስየልና ይቅረበለልና እግዚአብሔር ኣምላኽና ንስኻ ለዎም ፍቅሪ ሰብ ኢልካ ጎይታ ትሕትና ዘውፅወፃናን ግበረና ንኩሉ ዝኾም ፍትሓ ሓጠኛን ዝኾም ንኣገልግሎም ፍትሓ ንኩሎም ምሳይ ዘገልግሉ ኣቦታትን ዲያቆናትን ኩሎም ተሓሕዮም ሓልዎም ኖ ጎይታ ንብፃና ጳጳሳት ናብነ መቃሪሶም ኣብ ትምሕና ዘክሮን ብዙሕ ዓመታትን ንብዙሕ ዘመናትን ብፅግም ሰላም ሓልወና ጎይታ ሃገር ህዝቦምን ክሓስቡ ልቦም ኣራህርስ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣታንጉልስ መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቦትን ኣንስትን ዓረገውትን ህፃናትን ኣዛቅዱስ ተምሴን ከዓልሙ ዘለዉ ህዝቡኻ ኩሎም ዘፍትል ናጽናዮም ጎይታ ሳግብርቲከ ዋይማቲከ ተወልደ ብርሃን ገብረ መድህን ናትናኤል ገብረ መስቀል አፈወርቅ ብስራተ ገብርኤል ወለተ ትንሣኤ ወለተ ስላሴ ወለተ ክርስቶስ አይረግ መሰምስ አብርሃም ምን ይስሐቅን ያዕቆብን አንብርን ዓዳውን ካብ ኩሉ በደል መርገምን ካብ ክህደትን ምስኻም ሓልን ምውጋዝን ኣስነና ብርክሰትን ምስካሃድ ካብ ምፅባልሕነና ሃበና ኩሉ ሳሕና ኩሉ ግብሰታን ካብ ስደፋን ዘለኣለም ፍፅም ከም ንርሕቕ ዝበረና ጎይታ ካንብለካን ኩሉ ሰዓን ፍፅም ሃበና ስምናዊ ምስ ኩሎም ቅዱሳን ሰማይታትን ሓበልና ጎይታና ኢየሱስ ክርስቶስ ሙቱን ምስጋናን ስልጣን ብዙ ከልሕያን ተባለ ነጽረኒ ነጽር ቅድሳት ለቅዱሳን ምስለ ኩልከሙ
ማርህነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ መሐረነ ክርስቶስ መሐረነ መሐረነ ክርስቶስ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም ቤት ለውሃትካ ይቅረ በለሎም ከም ብዝህ ምሕረትካ እውን በደሎም ደምስሰሎም ካብ ኩሉ ኪካ ስጉሮምን ሓልዎምን ዝቐደመ ኣበሶም ብሰላም ይቕረ ኢልካ ንነፍሶም በጃኹኖም ናብ ቅዱስ ቤተክርስቲያንካ ፀንብሮም ብሓደ ወድኻ ብጎይታናን መድሓኒና ኢየሱስ ክርስቶስ ብሞገሱን ብምሕረቱን ምስኡን ስሉስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ዘለዓለም ዓለምን ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒና ኢየሱስ ክርስቶስ እዩ ኣሚኖም ካብኡ ዝቕበሉ ንህይወትን መድሓኒትን ስለት ኃጢአትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒ ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ዝቕበሉ ንህይወትን መድሓኒትን ስለት ኃጢአትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ አሜን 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 ክሳዕ ድሕሪት ስንፋስ እዚ ናይ ጎይታናን ኣምላኽናን መድሓኒና ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ ብዘይምትሕዋስን ብድብላቕን ብዘይምፍላይ ምልዋጥን ብዘብየን ጴንጤናዊ ጲላጦ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን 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 መለኮቱ ሃብቲ ብትኸቶ ሓንቲ ሰዓት ወቅጽበት ዓይኒ ከምዘይተፈልየ እመን ካብኡም ዝቕበሉ ንህይወትን መድሓኒትን ሕልወት ኃጢአትን ዝኸውን ምእንታና ሓሊፉ ሃቦ
አምን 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 እመን ውን እዚ ናይ ጎይታናን ኣምላኽናን መድሓንያን የሱስ ክርስቶስ ስጉን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግቦ እዩ ምስ ለዋ ሰማያዊ ኣቦ ምስ ማሕበይ መንፈስ ቅዱስን ሎምን ኩሉ ሻዕን ንዘለኣለም ዓለም ኣሜን። እግዚአብሔር አማዘ ኩሉ ዓለም ወብሩና ንወድኻ ምንታይ ፊቲ እሞ በዚ ኩሉ ሓጢኣተይ ኣናሕስየለይ እነሆ ኣብ ቀራንዮ ዝፈሰ ንጹህ ደም ወድኻ እኖ ምንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቑር ወድኻ ምንቲ ኸስምረካ ኲናትን ሽንካርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ መንትጉ ወጊኒ እሞ ኦ ጎይታ ንሱ ጽኑዕ ከሳስ ስለ ዝኾነ ምሕረትካ ሃበኒ ምኽንያት ቁስለ ስጋይን አንቅጸለይ ስጉም ስገድና ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባአና ኣይኮንኩን ኣነ ቖጢዐካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ፈጠርካዮ ስጋይን ነፍሰይን ትእዛዝካ ኣብ ምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ናይ ምፍጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓረና ይቕረበለለይ ኦ ህይወት ዓለም ብስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካን ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋድልትን ሰማዕታትን ጻድቃንን ክሳዕ ንዘለዓለም ዓለም አሜን። ስጋሁ ለአማኑኤል ለአምላክነ ሰላም ለክም ጻድቃን ዛቲ ዕለት ኩልክም እድዋን ሰባ አስማትክም ቅዱሳነ ሰማይ ወላትያን ትምያሁ ማርያም ይጸነ ስጋሁ ወደሙ አቤት አማታቢያ ስጋሁ ወለአማኑኤል አምላክነ ደምኮ ስጋሁ ስጋሁ ወለአማኑኤል አምላክነ ስጋሁ ወለአማኑኤል አምላክነ ስጋሁ ወለአማኑኤል አምላክነ የሆነ ስጋሆነ ስጋሁ ወለአማኑኤል አምላክነ የሆነ ስጋሆነ ስጋሁ ወለአማኑኤል አምላክነ ስጋሁ ወለአማኑኤል አምላክነ የሆነ ስጋሆነ ስጋሁ
ለአማኑኤል አምላክነ ዝጋወን ራሁ ለአማኑኤል አምላክነ ዝጋወን ለአማኑኤል አምላክነ ዝጋወን አሁ ለአማኑኤል አምላክነ ስጋሁ ለአማኑኤል አምላክነ ለአማኑኤል አምላክነ أنت سبيل لم بزح إلا مثلا كميلة كذا لا بزحي وبزحي لا سبب له ولا لا رايه تكبر ሰላም ለኪ ሰላም ለክሙ ዘነሰ ለት ኩልክሙ ዳን ሰባስማቲኩም ቅዱሳነ ሰማይ ወምድር ስላሴ አንትሙ ዝክርነ በጸላትክሙ በእንተ ማርያም ሞተ ማይጸነ ክርስቶስ በሥጋ ወደሙ ሰላም ለክሙ ጻድቃን ወሰማዕት ላረክሙ ዛተ ዕለት መዋያነ ዓለም አንትሙ በዝግተት ሳሉ ቅድመ ፈጣር በኩሉ ሰዓት በንሳት ያነ የንሳነሞ ሰላም ይወርድ መንፈስ ቅዱስ በላዕለ ወሰዋይ ሰዋይ ብልቃት መንፈስ ቅዱስ ፈኑ ቅዱስ ቤተ ክርስቲያን ወልጦ ከመቅጽበት በኃይለ ስልጣኑ ጸወመን ክርኪኑ ከነኔ ባል ሀገር ወጽድቀ ከነ ለወልድ ሀገር ሃይማኖታ ቅድስት ቤተ ክርስቲያን እግዚኦ እግዚኦ መሐረነ እግዚኦ እግዚኦ መሐረነ እግዚኦ መሐረነ ክርስቶስ ማርያም ዘማርያም
ክርስቶስ አሊለነ ማርያም ምሕረተ ወልድ ሳይሎ ይክፍለን ቅዱስ ቅዱስ ስጋ ወደም አለኒ በርብሬ አሰምረት ማስተሪ መዘማድገ ወያውነ ዘገብር ያከበጋድ በዛምኖ ዓለም ዓለም እስማያ አንተ ስቡህ ወለድ ስብሐት ለዓለም እስማያ አንተ ስቡህ ወለድ ስብሐት ለዓለመ ዓለም እስማያ ስቡህ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እግዚ ስጋ ደምን ብዘይት ኩነኔ ብሕይወት ኮነኒ ሃበኒ ኣብ ክብረኻ ምንቲ ክርአ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍሬ ሃብ ብእምነት ኣቦይ ለፅዋዓካ ንመንግሥትኻ እውን እፅውዕ ስለዚ ኦዶይ ስምካ ኣባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስማያ አንተ ልቡህ ለዓለመ ዓለም
ዓለም እስማያ ወለን ስብሐት ለዓለመ ዓለም ያያልያን ቅዱስ ወስቡሕ ለከ እስማኤል ዘርቆት ስቡሕ ስብሐት ለዓለመ ዓለም እስማኤል አንተ ወለድከ ስብሐት ለዓለመ ዓለም ቅዱስ ስሉስ ዘይምርመር እዚ ስድራ እንደምን ብዘይኩነኒ ንህይወት ክኾነኒ ሃበኒ ኣብ ክብረኻ ምን ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ለፀዋዓካ ንመንግሥትኻ እውን እፅውዕ ስለዚ ኦ ጎይታ ስምካ ባናይ ይትቀደስ ንስኻ ሓያልን ምስሉንን ስቡህን ኢኻ እሞ ዘለዓለም ዓለም ምስጋና ንዓኻ ይኹን መሃያል አንተ እኩል ወለከ ስብሐት እስማኤል አንተ እኩል ወለከ ለዓለም መሃያል ስቡሕ ወለከ እስማሃያል አንተ እኩል ወለከ ስብሐት እስማሃያል አንተ እኩል መሃያል አንተ እኩል ቅዱስ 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 ስሉስ ዘይምርመር እዚ ስጋ እንደምን ብዘይኩነኒ ንህይወት ክኾነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ እስማ ሓያል አንተ
ولك سبحات العالم عالم ولك سبحات اسمها يا أنت رحمن الرحيم ولك سبحات العالم عالم ولك اسمها يا أنت كود ولك سبحات العالم عالم ለእግዚአብሔር በቅዱሳኑ በበጽናይሉ ሰብሖ በኪለቱ ሰብሖ በከመ ብዛበዩ ሰብሖ በካለ ቀር ሰብሖ ሰብሖ በጸናጽል ዘሰናይ ቃል ሰብሖ በጸናጽል ወይባቤ ኩሉ ነፍሲ ሴፎ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አሌለከ ንጉሴ ወአምላኬ ወባር በስምከ ለዓለመ ዓለም ወሰማሶት ኩሎ አሚረ ባርከከ ወእሴብህ ለስምከ ለዓለመ ዓለም ሆነ ሰማያት ኢታብአነ እግዚኦ ውስተ
يدلوان كما مسير كبرت ስብሐት እግዚአብሔር ይነግር አፉየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ከም በሓድሽ ኩሉ ንዝሕዝ እግዚአብሔር ኣቦ ጎይታና መድሓኒትና ኢየሱስ ክርስቶስ ንልመና ኣለና ልመና ኣይተቆጣዕናን ልመና ኣይናሕቐን ኣይተቆጣዕናን እስመ መሃሪ ውእቱ እግዚአብሔር አምላክነ እወ ኦ ጎይታ ናይ ኩሉ ኣምላኽ ኢኻ እወ ኦ ጎይታ ናይ ኩሉ ንጉስ ኢኻ እወ ኦ ጎይታ ናይ ኩሉ ዝሓስካ ኢኻ እወ ኦ ጎይታ ንኩሉ መላኽ ኢኻ እወ ጎይታ ናይ ኩሉ መድሓኒ ኢኻ እወ ጎይታ ናይ ኩሉ ፈራዲ ኢኻ እወ ጎይታ ናይ ኩሉ መሕወይ ኢኻ እወ ኦ ጎይታ ንኩሉ መጋቢ ኢኻ እወ ጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደምቁ ከም ስለምናኸም ሓወስካ ከምኡ ንዓኻ ምፍራሕ ኣብ ልብና ሰናይ ኣምልኾትካ እውን ኣብ ሕሊናና ኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋዊ ኢና ንሰርሕ መገዲ ስጋውን ኢና ንነብር ንስኻ ዳ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መግቢ ምርሓና እስመ ለነ ለኃጥኣን ለመማርከነ ወተአሜረ ተሰመይ ማርየ ወለጻድቃን ምግባሮሙ ትሜሮሙ ወትዔስዮሙ በከመ ጽድቆሙ ኢትዝክር ለነ አበሳነ ዘተካት ፍጡነ ይርከበነ ሳይልከ እግዚኦ ሀቤከ ንጸርህ ሀቤከ ናወዮ ሀቤከ መሃለል ለዓለመ ዓለም
መላእክተ ሰማይ ቅዱስ እግዚአብሔር አምላኽና ናባኻ ንጠርዕ ናባኻ ንእዊ ናባኻ ንምህላል ኣለና ጸሎትና ዝማሬና ምስጋና ቅዳሴና ተቐበለልና መስዋዕትና እውን መስዋዕቲ አቤልን ዕጣነ አሮን ዕጣነ ዘካርያስን ሳሙኤልን ከም ዝተቐበልካ ዘቕረብናልካ ድማ ተቐበለልና ዝበልዕናዮ ስጋኻን ሰተናዮ ደምካ ንኃጢአት መደምሰስን ነፍስና መቐደስን መንግሥትኻ መውረሰ ግበረልና ከም ሓጢአትና ከም በደልና ዘይኮነስ ንስኻ መሓር ኣምላኽ ኢኻ መዓትካ ዝረሓቐ ምሕረትካ ዝበዝሕ ሕያዋይ ጻድቕ ኣምላኽ ኢኻ እሞ ብምሕረትካ ክትጥምተና ንልምነካ ኣሎና ኦ እግዚኦ ኣይረፍ ነፍሳተ ኩሎም ሙታን ቅዱስ እግዚአብሔር ኣምላኽና ነፍሶም ክትዕርፈልና ንልምነካ ኣሎና አቡነ ዘበሰማይ ኣብ ሰማያት አቦና ስምህ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናና በሳና ንሕደገልና ካብ ክፉ ኣድሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ወደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብረኽ የፍረ ማሕፀንኩም ብሩኽ እዩ ወምልተ ጸጋ እግዚአብሔር ምሳኺ የፍስስ ደስ በልክ ኃጢአትና ንሓድገልና ናፍትወ ወደ ኢየሱስ ክርስቶስ ምንታና ምሕረት ለምንልና አሜን Wait, like, is he like a schizo? I'm not really.
ሱሪ በስመ አብ በል። ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ መድኃኒ ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና ኣብ ዙርያ መቕደስካ ንርከባሎም ንርከባሎም ልደት ቤተልሔም ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ በቻ ኩሉ መስዋዕቲ ድህነትካ መስዋዕቲ ድህነትና ክርስቶስ ቃል አምዳ በጊዕ ፋሲካና በጊዕ ፋሲካና ወሃበ ሕይወት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛልካ ብሰማይ በምድሪ ብሰማይ በምድሪ ንጽና ባዕልኻ ርድአና ባዕልኻ ርድአና ወሃበ ሕይወት ጸጋ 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 አሜን ሃሌሉያ ኦሜጋ አሜን መንፈኒሃለን ሃሌሉያ ጸጋ በታያለ ደስ ይበለና ደስ ይበለና እልል በሉ እልል በሉ አሬኑና በዘይሶቃሉ ደስ ይበለና ደስ ይበለና እልል በሉ እልል በሉ አሬኑና በዘይሶቃሉ መድኃኔዓለም አሬኑና በዘይሶቃሉ መድኃኔዓለም አሬኑና በዘይሶቃሉ ደስ ይበለና ደስ ይበለና እልል በሉ እልል በሉ አሬኑና በዘይሶቃሉ ደስ ይበለና ደስ ይበለና እልል በሉ አሬኑና በዘይሶቃሉ መድኃኔዓለም
አሬኖና ብዘይሱ ቃሉ መድኃኔዓለም አሬኖና ብዘይሱ ቃሉ ደስ ይበለና ደስ ይበለና እልል በሉ እልል በሉ አሬኖና በዘይሱ ቃሉ ደስ ይበለና ደስ ይበለና እልል በሉ እልል በሉ አሬኖና በዘይሱ ቃሉ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮበክ ኃላፊ ዘተሳየተነ አኮበወርቅ ኃላፊ ዘተሳየተነ አኮበወርቅ ኃላፊ ዘተሳየተነ አኮበወርቅ ኃላፊ ዘተሳየተነ በደሙ ክቡር ክቡር በዘወና በደሙ ክቡር ክቡር አዲጎና ኃላፊ ወርቁ ሳይተና ኃላፊ ወርቄ ኃላፊ ወርቄ ሳይተና ኃላፊ ወርቄ ሻየተና በደሙ ክቡር ቤዝና በደሙ ክቡር ክቡር ከሲሆን ኃላፊ ወርቄ ኮነን ተሻየተና በኃላፊ ወርቄ ኮነን ተሻየተና ኃላፊ ወርቄ አይኩነን ተሻየተነ በኃላፊ ወርቄ አይኩነን ተሻየተነ ሰራዊት መላእክቲሁ ሰራዊት መላእክቲሁ ለመናኔ ዓለም ለመናኔ ዓለም የቀወሙ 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 ሰራዊት መላእክቲሁ ሰራዊት መላእክቲሁ ለመናኔ ዓለም ለመናኔ ዓለም የቀወሙ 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 ሰራዊት መላእክቲሁ ሰራዊት መላእክቲሁ ለመናኔ ዓለም ለመናኔ ዓለም የቀወሙ ለመናኔ ዓለም ለመናኔ ዓለም የቀወሙ
ለመራኔ ዓለም ለመራኔ ዓለም ይቀወሙ ለመራኔ ዓለም ለመራኔ ዓለም ሰራዊተ መላእክት ሰራዊተ መላእክት ለመራኔ ዓለም ለመራኔ ዓለም ይቀወሙ ለመራኔ ለመራኔ ዓለም ይቀወሙ ለመራኔ ዓለም ለመራኔ ዓለም ይቀወሙ ለመራኔ ዓለም ለመራኔ ዓለም ይቀወሙ አምላክ አሞ እምልካ ንጉስ አሞ እምግሰካ ነፍሰይ ናብ አምላክ አኩባ አይራወ ይልእናባ ማጀይደንሲየ ኣብ ቅድሚኻ ትደፍእ ኣምላክ ሃሞ የምልኸካ ንጉስ ሃሞ የንግሰካ ነፍሰይ ናብ ኣምላክ እማቁባ አይዳወይ እልግ ናባሃ ካምእ እማይ ተይተንስየ ኣብ ቅድሚኻ ትደፍእ ኣምላክ ሃሞ የምልኸካ ንጉስ ሃሞ የንግሰካ
on his hands to show them that it was he who was crucified for their sake. The marks on his hands and the marks on his feet. Our church fathers say, even in his resurrected body with all his glory, Christ chose to keep the marks of the nails in his hands and on his feet in order to be reminders to us of his eternal love and the redemption that he got for us. Even in his glorified body, he chose to keep those marks, all for the love of us. He then strengthened their faith even more by asking for something to eat. Not because he hungered, right? He's in his glorified body. He doesn't feel these things, but he did it as proof just to give them more faith. Do you see the correlation with this in our lives, with the interaction between Jesus Christ and the disciples? How often do we doubt our Lord? After spending all this time with God in his house and fasting, how often do we still doubt him? After understanding the sacrifice that he made for us on the cross, the eternal life he gifted us that we weren't worthy of having, we still doubt him. When we face any sort of tribulation, we let doubt enter our hearts and we forget about the love. We forget about God's promise for us. But glory to God, in that doubt, Jesus Christ, he never rebukes us, but instead, he reaches out his hand to us and he reminds us of his love. And just like in Luke chapter 24, with the two disciples I discussed about earlier, they were walking, they weren't even fully sold on Jesus Christ resurrecting. They were discussing the tomb. But still, for 2 hours, Jesus Christ tirelessly re-explained everything to them, the prophecies. His 11 disciples, he still came back in their doubt, and he tirelessly gave them proof of his love. Out of his love and his patience, he showed them the marks. He re-explained the prophecies. Imagine, like, all these years he spent with them, already letting them know. And in their doubt, he still takes on this love and this patience, and he re-explains everything to them. Even for us, when we fall into doubt, we have to remember the doors of the church are always open to give us answers and to reunite us with our Lord Jesus Christ and his body and blood. So in times of doubt, when we feel our heart is deceiving us, we need to remember the words that it says in Proverbs chapter 3, verse 5, trust in the Lord with all your heart and lean not on your own understanding. May God remember us in his kingdom. Glory be to God forever. Amen. በስመ አብ ወወልድ ወመንፈስ ቅዱስ አሐዱ አምላክ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። አሜን። እግዚአብሔር ፍስሐ ወሰላም ይግበረልና አምላኽና ከመይ ኣለኹም? አሜን። ቅዱስ እግዚአብሔር አምላኽና ብሰዓት ዘብፅሐና ካብ ትማሊ ካብ ቅድሚ ትማሊ ኣትሒዙ ናይ ኣገልግሎት ግዜ ሰዓታት ነይሩ። ትማሊ ኻ ከምኡ ደስ ዘብል ግዜ ነይሩ። ሎሚ እውን ከምኡ ማለት እዩ። ስለዚ እግዚአብሔር ስለ ዝፈቐደልና ነዚ ኮይንልና እሞ ነዚ ዝገበረ ኣምላኽና ክብርን ምስጋናን ኣምልኾን ውዳሴን ንስሙ ይኹነልና።
أنا السلام بلغم سلازبلني السلام تاعي قريبا نبزي نخال أي كونن حنت قال كي تزاربكم كي تخدو سلام بلوي لم نزه الزمو خلالي مسين بعلي نرسي خلاليكم سمي أباتك الهيمانة بحال أبو سان أنطونيو دما نبر نابز دما بأقلقلوت نمجمريا كزي مسيه أبز حلفة كزي جن بكونفرنس كن مسيه نيرير نزبوتا قدمي أول مسيه نزبوتا تلالي خيدة بتعمل دسيل نخيدو እግዚአብሔር ፈቂዱ ወለሙሃ በአገልግሎት ኣብዚ መሳሃትኩም ክርከብ ክኢለ ስለዚ ናተይን ባዕለይ ዝመስል ምልላይ ካብዚ ኣኽለኒ እዩ ንስኹም ከመን ትበሃሉ እስኪ ንገሩኒ ኣራይ እዚ እምበኣር ንክብሪ ኣምላኽ ይኹነልና እዚ ጣቕዒት እዚ ዕልልታ ኩሉ ንክብሪ ኣምላኽ ይኹን እግዚአብሔር ይመስገን ኣብዚ ዘመነ ትንሳኤ ናይ ሓጎስና ወርሓትን ዘመንን እዩ እዚ ድማ ብክርስቶስ ዝረኸብናዮ ሰላምና እዩ ብካልእ ዘይኮነ ብክርስቶስ ዝተረኸበ ሰላምና እዩ እቲ ንምስክሮ እቲ ንዛረቦ ዘለና ድማ ባዕሉ ይገልፀሎ ክንጅምር ከለና ክርስቶስ ትንሳኤ ሙታን ኢልና ክንጅምር ብዛዕባ ኣብዚ ግዜ እዚ ዝረኸብናዮ ፀጋታትና ዝተገብረልና ውዕለት ዝተኸፍለልና ዋጋ ኢና ንገልፅ ዘለና ማለት እዩ ክርስቶስ ብትምህርቲ ንምሃሮ ኣለና እታ ንምስክራ ዘለና ግን ዋላ ሎም እውን ሊቃውንቲ ቤተ ክርስቲያን ኣብ መዝሙሮም ክገልፅዎ ፀንሑ ክርስቶስ ተንስኡ ክትንስእ ከሎ ድማ ከምቶም ተራ ሰባት ቅድሚኡ ዝነበሩ ይኮን ፍቃዱ መቃብር ሒዙ ሞት ሒዙ ከፅንዖ ስለዘይከኣለ ንሞት ዝስዕር ኣምላኽ ስለዝኾነ ብዓብ ሓይልን ብስልጣን እናበልና ኢና ንምስክር ዘለና ማለት ስለዚ ኣብ መወዳእታ እንታይ ኣታዋና ኣሰሮ ለሰይጣን ኣግዓዞ ለኣዳም ኢሉ ንሰይጣን ኣሲሩ ንኣዳም ሓራ ውፅኢ እዚኣ እታ ተድልየና ዘላ ሓርነት ሓራ ወፂና እዚ ሓርነት እዚ ዝረኸብናዮ ድማ ብክርስቶስ እዩ ማለት እዩ ስለዚ ሎሚ ነብዕሎ ዘለና ሎሚ ብፍላይ ኣብ ዘመነ ትንሳኤ ነብዕሎ ዘለና ሓርነትና እዚ ሓርነት እዚ ድማ ብክርስቶስ ዝረኸብናዮ ሓርነት እዩ ነፃነት ኢና ነብዕሎ ዘለና ማለት እዩ ስለዚ ስለዝኾነ እዩ ከዓ ኩሉ ሰላምታና ኩሉ ነገራትና ክርስቶስ ትንሳኤ ሙታን እናበልና ጎይታ ብሓቂ ተንስኡ ጎይታ ተንስኡ ወብሓቂ ጎይታ ተንስኡ እናበልና ነቲ ብክርስቶስ ዝረኸብናዮ ሰላም ነንፀባርቆን ንሰብኽን ኣለና እሞ ስለዚ ሰላም እዚ ፍፁም ሰላም ይግበረልና እግዚኣብሔር ካልእ እዚ ገዳም ከም ዝተገብረ ከተመስረተ ብኣሜሪካ ትፈልጡ ኢኹም ናቱ እውን ተሳተፍቲ ኮይንኩም ኢኹም ትፈልጡ ዶ ኢለስ ክሓትት ኣይክእልን ምክንያቱ ፈሊጥኩም ዝገበርኩምዎ ነገር ስለ ዝፈልጥ ማለት እዩ ኣብዚ እውን ዓበይቲ ቦታት ስለ ዘለው እዚ ገዳም ኣቡነ ሊባኖስ ወኣቡነ ተክለ ሃይማኖት እዩ ዝበሃል ኣብ ሳን ኣንቶኒዮ ዝርከብ ከምቲ ኣቐዲመ ዝበልኩኹም እዚ ንመጀመርያ ግዜ ብናይ ኤርትራውያን ብፍላይ ንመጀመርያ ግዜ ኢና ክንብሎ ንኽእል ካልእ የለን እዚኣን ዋላ ንእሽቶ ትኹን እምበር እዚኣ ጀሚርና ኣለና ከይበልካ ላ ኣይትብልን ኢኻ ንእሽቶ ጀሚርና ኣለና ፅባሕ ከዓ ብዝተፈላለየ ኣብ ማእኸላ ይኹን ኣብዚ ናይ ምብራቕ ይኹን ወይ ምዕራብ ካልእ እውን ክህልወና ይኽእል ይኹን ክፈቅድ እግዚኣብሔር ማለት እዩ እዚኣ ግን ንእሽተይ ጀሚርና ኣለና እዚኣ ብምጅማርና ንባዕላ እዚኣ ክብርና ኣምላኽ ይኹን ማለት እዩ እግዚኣብሔር ይመስገን ናትና ንብላ ገዳም ረኺብና ኣለና እዚ ገዳም ናይ ገዳም ነገር ዘርዚርካ ሕጂ ዝውዳእ ኣይኮነን ብዙሕ ጥቕምን ብዙሕ ረብሓን ዘለዎ እዩ ሓደ ግን እታ ሽማ ባዕላ ከም እትገልፃ ገዳም ማለት ፅምዋ ርሕቕ ዝበለ ፍልይ ዝበለ ማለት እዩ ስለዚ ኣይኮነን ናይ ቅዱሳን ስፍራ ኮይኑ እግዚኣብሔር ዝምለኸሉ ስፍራ ኮይኑ ሲ ዋላ ሓንሳብ ኣእምሮና በዚ ናይዚ ዓለም እዚ ብብዙሕ ተሓላሊኹ ተኣሳሲሩ ብብዙሕ ጭንቀት ኣብ እንወሓጠሉ ግዜ ልግስ ክትብል ከለካ ካብ ሰብ ጥራሕ ዋላ ፍልይ ብምባልካስ ዕረፍቲ ትረክብ ኢኻ ዋላ ካብ ሰብ ጥራሕ ስኢልካ ዋላ ኣብ ገዛኻ ኮይንካ ፅምዋ ነገር ኣብ እትኾነሉ ግዜ ሲ ዕረፍቲ ይስማዓካ ማለት እዩ እዚ እኳ ንበይንኻ ኮይንካ ኣብ ገለ ልግስ ዝበለ ቦታ ከይድካ ክንደዚ ዓይነት ዕረፍቲ ካብ ተሰማዓካ ኣብ ገዳም ኣብ ዝኸድካሉ ግዜ እሞ ክንደይ ዕረፍቲ ክስማዓካ ይሕሰብዎ ባዕልኩም ማለት እዩ ምክንያቱ ናይ እግዚኣብሔር ስፍራ እዩ ናይ ቅዱሳን ስፍራ እዩ
ኣብቲ ብሕት ዝበለ ስፍራ ከይድካ ንእግዚኣብሔር ክትልምኖ ከለኻ ድማ ፍጹም ዕረፍቲ እቲ ኣብ ዓለም ዝሰኣንካዮ ዕረፍቲ ኣብኡ ከይድካ ከም እትረኽፎ ንነፍስኻ ክትፍትሻ ንባዕልኻ ንሂወትካ ክትፍትሽ ይገብረካ እዩ ማለት ስለዚ ገዳም ብዙሕ ዓይነት ረብሓታት ዘለዎ እዩ ንዕኡ ሕጂ ክንዝርዝሮ ንኽእል ኣይኮነን ብዓቕምና ግን ነዛ ገዳም እዚኣ ሕጂ ተሰሪታ ኣላ ናይ ምዕባይ ሓላፍነት ከዓ ናትና ይኸውን ማለት እዩ ናይ ዝብዘሉ ህዝቢ ናይ ኩሉ ማለት ምክንያቱ ተጠቀምቲ ንሕና ስለ ዝኾና ተረባሕቲ ንሕና ስለ ዝኾና ኣብቲ ውሽጢ ሒዝዎም ዘሎ ብዙሕ እዩ ከይድካ ፅምዋ ቦታ ከይድካ ዕረፍ ተብለሉ ሱባኤ ተኣትወሉ ምስ ፈጣሪኻ ትዘራረበሉን ትራኸበሉን እቲ ኣብ ዓለም ዝሰኣንካዮ ሰላምካ ኣብኡ ከይድካ ፅምው ኢልካ ክትረኽበሉ ትኽእልን ከምኡ ድማ ብብዙሕ ብካልእ ፈውሲ እንተሪእናዮ እውን ማይ ፀሎት ትረኽበሉ ማጨረት ከይድካ ትሕፀበሉ እዩ ማለት እዩ ስለዚ ነዚ ገዳም እዚ ካልእ እግዚኣብሔር ብዝፈቐዶ ካልእ መዓልቲ ፅቡቅ ጌርና ንላለየሉ ክህሉ ይኽእል ይኸውን እዚ ተሰሪቱ ኣብ ዝሓለፈ ግዜ ነዚ ህዝቢ እዚ ከመስግኖ ዝደለኹሉ ግን ኣብ ዝሓለፈ ግዜ ናይ ዕጫ ኢልና ናይ መኪና ውፅና ነርና ብጣዕሚ ዋላ እኳ ከምቲ ዝድለ ከምቲ ዝተመደበን ዝተሓስበን እንተዘይኮነ ኣብዚ ደብረ ሰላም መድሃኒ ዓለም ቤተክርስትያን ግን ናይ ብሓቂ ክምስገን ዝግብኦ ብዙሓት ዓበይቲ ኣቦታት ካህናትን እንደገና ንካህናት ነቦታት እትእዘዙን ንኣምላኽ እትፈርሑን እተኽብሩን መንፈሳዊ ህይወት ዝተረዳእኩም ምእመናን ከም ዘለኹም ግን ክንፈልጥ ከይድና ኢና ማለት እዩ ስለዚ እቲ ኣብዚ ዝተገብረ ኣብ ማንም ኣይተገብረን ካብዚ ቤተክርስትያን እዚ እተን ዝመፃ ቲከት ብምልአን ተሸይጠን ናይ ብሓቂ ብእውነት ፍሉይ ዝበለ ምስጋና እዩ ዘለና እሞ መጀመርያ ክብሪ ንኣምላኽ ይኹን ድሒሩ ድማ ነዞም ኣቦታት ቤተክርስትያንን ንኩልኩም ኣብዚ ዘለኹም ህዝብን ብስም እቲ ገዳም ከመስግነኩም ይደሊ ማለት እዩ ምስ እዚ ግን ከም ዝብሎ ዘለኹ ናይ መጀመርያ እዩ ሓደ ምርኣይ ምእማን ስለ ዝኾነ ክትመፁ እውን ንዕድመኩም ሕጂ ብዙሕ ነገር ከይትፅበዩ ደብረ ሰላም መድሃኒ ዓለም ዝለመድኩም ኣብኡ ከይድኩም ምስ ረኣኹም ናብዚ ድዮም ዓዲሞምና ከይትብሉ ከምታ ሽማ እያ ዘላ እንታይ ኢለኩም ነይረ ሽማ ገዳም ስለዚ በረኻ እያ ዘላ ኣብዚኣ ዝረኣኹሞ ኣብዚ ዝለመድኩሞ ኣብኡ ከይትፅበይዎ እሞ ዳሕራይ እንታይ ደኣ ኮይኖም ከይትብሉ ንምእንቲ ኢለ ቦታ እዩ ዘለና እምበሪ ገና ንብሕጂ ግን ዘገርም ራእይ ግን ኣለና ማለት እዩ መጻኢ ግን ብዙሓት ነፍሳት ክድሕናሉ ብዙሓት ከይዶም ኣብዚ ዝፀበቦም ክዕርፍሉ ክእሉ እዮም ዝብል ግን ብዙሕ ተስፋ ኣለና ነዚ ተስፋና ድማ ፅባሕ ንጎክውን ከም ዝኸውን ምንም ዘጠራጠር ነገር የብልናን እሞ እዚ ከም ኣመንቲ ናይ ኩሉ እዩ ከም ኤርትራውያን ድማ ብዝያዳ ከዓ ናትና ዝብል ስምዒት ተሰሚዕና ከዓ ነዚ ገዳም ኣብ ምዕባዩ ድማ ኩልና ተራና ክንፃወት ድማ ሓደራ ብል እሞ ነታ ዝተዋህበትኒ ግዜ እግዚኣብሔር ኣምላኽ የመስግኖ ንዓኻትኩም ከመስግን ተገብረልና ድማ ኣብዚ ኣበፅሐ ሰቂለ እንትኸይድን ንርእሰይ ሕልናይ ደስ ስለ ዘይብሎ ክገልፅ ስለ ዘለኒ እሞ ክብሪ ሃበልና ይቐኒልና እግዚኣብሔር ምስክልና ይኹን ስለኩሉና رأي كم يحديركم كم يرفيدكم حلف لنا دما بزح حوارح زي رأنا يمنر لنا ما كم يلخم دما نبلا لنا نمان مخانو ردعنا اي مالتيو حراي توما اب محبراوي مراخبكم كم وترو كل جزء ابزبيت زقبر اقلقلات لموين كاب ساعات كلتا نايليتي اتحيجكم كساعة ساعة زيا مسانا زلخم أبوتات ترديتات أحواتهات أبز زلخم سلام እግዚአብሔር نعخاتكم يخون دقنا ህፃናት መዘምራን ድማ ዝማሬ መላእክቲ የስማዓልና ኣፎም ብመዝሙር ከፊቶም ህይወቶም ሙሉእ ድማ ብመዝሙር ክውዳእ ድማ እግዚአብሔር ይحግዞም نحنا ድማ ከም ወለዲ ከም ቤተክርስትያን ድማ ሓላፍና ክንገብር እግዚአብሔር ይحግዘና ኣቦና ኣቦይ ቀሺ ዲበ ከምውን ወድና ዲያቆን ሳሚ ቃለ ህይወት የስማዓልና
تسمعنايو دما مس هيوتنا كوهاد أأمرنا زخفت مقدنا دما زقنا اندحر قال هيوت تسمعنا الناس قلنا هيوتنا تزيدلويتو واقع يقولون كما نرى تاتمرتمو هيوتنا زلوت دما يقبرلنا أبونا أبيك أمستقل هيمانا دما قدام الله اليوم نتيز قبركمو نقدام حجز دما كم مجمر دما أمسجينهم أمو دحر حجي ناب بحري ناب بيش دي كونه عرفتنا ناب قدام سانتا أنطونيو كخون مو بكل دما برخت بسقاط عينا بنفس حوينا كنمتص بوخن حسب كلنا قدام إرتراويان سلازخونه كلتنا كنحجزهم دما እግዚአብሔር ንኩልና ዝውሃብ ኣይኽላአና ኣቦታት ድማ ከም ሓቂ ዓርቢ ካብ ሰዓት 2 ክሳብ 7 ትማሊ ካብ ፍርቂ ለይቲ ክሳብ ፍርቂ መዓልቲ ለሞይን ካብ ሰዓት 2 ወጋሕታ ክሳብ ሕጂ ብመዝሙር ብቅዳሴ ብቃል ኣምላኽ ብኩሉ ነገር ምሻና ዝቐንኹም በረኸትኩም ዘካፈልኩምና እግዚአብሔር ቅድመ ሃብኩም ጥዕና ሃብኩም ኣብ ኩሉ ኣገልግሎትኩም ድማ ዓወትን ኣሳልጦን ድማ ይሃብኩም ብስም ደብረ ሰላም ቤተ ክርስቲያን መድኃኔ ዓለም ንኩልኩም ኣቦታት ድማ የመስግን ኣቦይ ቀሺ ዲበ ክምህር ከሎ ትማሊ ብዙሕ ሰብ ስለ ዝነበረሲ ደኺምኩም ኢለስ ክንድዚ ድመፁ ምምፃእ ኣይተፀበኹን ነይረሞ ተሓጉሸ ኢሉ ዓፂን ማለት እዩ እዚ መናብር ጥሩሕ ራእየኒ ስለ ዘሎ ኣነ ድማ ደቂስኩም ዘለኹም ተጋጊኹም ክብል ይሓሲበ ነረሞ ግን ነቱ ናቱ ከየፍርሰሉ ጋሻ ስለ ዝኾነ ድሓን ተቐቢለ ኣለኹ ኣራይ እዛ በዝለ መዓልቲ ተጠመቐት ህፃን ተባረኸት ተቐደሰት ትግበረልና እግዚአብሔር ዝኸብረላ ንሕና ድማ ንሕጎሰላ ውሉድ ግበረልና እግዚአብሔር ክኸብረላ ንሕና ክንሕጎሰላ እንድሕር ኮይና ምንጭ ሓጎስ መን እዩ እግዚአብሔር እዩ ምንጭ ዕረፍቲ እግዚአብሔር እዩ እሞ ኣብ ቤት ኣምላኽ ኣምፂና ውሉድና ከንዕቢ ድማ ቤተ ክርስቲያን ሓደራ ትብል እግዚአብሔር ሓያል ጓሳ እዩ ኣብ ደንቢኡ ኣምፂና ኣብ ትሕቲ መስቀሉ ቀሚጥና ደቀይ ሓልወለይ ደቀይ ጓስየለይ ደቀይ ምርሓለይ እንድሕር ኢልናዮ እግዚአብሔር ዘይታኸስ ኣምላኽ እዩ እሞ ብርክትን ቅዱስ ንግበራ ኣብ ቤት ኣምላኽ ከተምፅዋ ድማ ሓደራ ንብል ንዚ ንፅባሕ ሰሉስ መድኃኔ ዓለም እዩ ወርሓዊ ማለት እዩ ናይዚ ሕጂ ንግደድቐናዮ እሞ ቅዳሴ ኣሎና ልክዕ ከም ሰንበት ሰዓት 2 ማህልየት ጀሚርና 6 ንግሆ ድማ ቅዳሴ ክንኣቱ ኢና እሞ እቶም ካብ ስራሕ ናፃ ዝኾንና ዕረፍቲ ዘለና መፂና ቅዱስ ስጉእን ክቡር ደሞን ክንካፈል ኣብቲ ጸሎት ድማ ክንሓብር ቤተ ክርስቲያን ትዕድም ኣላ ሓውና ዶክተር ጴጥሮስ ኣይርአን ኣለኹ እሞ ተዳሃዩለይ ቀረታ በይንኻስ ነዊሕ ኢኻ ትመስለኒ ኣብ ትሕቲ ገረብ ምስ ተፀጋዕኻ ጠፊእኻ ሓራይ ኣቦና ሓንቲ ቃል ክብል የብልሎ እሞ ብድሕሪኡ ሓውና ዶክተር መልእኽቲ ምስ ኣበለ ብፀሎት ክንዓፂና ከመይ ሓዲርኩም እንኳ ሓጎሰና ኣቦና ኣበይ ቆሞስ ኣበይ ተክለ ሃይማኖት ሓንቲ ሕቶ ሓቲቶም እሞ ንዓይ ስለ ዝኸበደትንስ ንስኻትኩም ከመይ ዘኪርኩማ ጥራይ ንዓ ክዘክር እየ ንስኻትኩምሲ መን ትበሃሉ ኢሉ ንስኻትኩምሲ መን ትበሃሉ ዮሃንስ ተሓቲቱ ነይሩ መን ኢኻ ንስኻ እቲ ነቢይ ዲኻ ክርስቶስ ዲኻ ኤርምያስ ዲኻ መን ትበሃል ኢሎም
ብዙሕ ብስጋ ዝበሃለሉ ነይርዎ ካብ ቤተ መንግስትን ካብ ቤተ ክህነትን ተወሊዱ ልዕሊ ኩሉ ግን መጥምቀ መለኮት እዩ እንታይ ኢሉ ግን ኣነ እቲ ድምፂ እየ ኢሉ ስለ ቃላት እግዚአብሔር ዝተመስገነ ይሁን ኣየበይ መርጌታ ዋላ ሓንቲ ሰከንድ ትኩን ፍረ ኣለዋ ዓባይ ነገር እያ እሞ ኣብ ልብና ሕድሮ ሕራይ ሃብተ ስላሴ ዝበሃል ሓሳብ ልበይ ከስምረለይ ጸልዩለይ ኢሎም ቴክስት ገረሙልና ኣለዉ እሞ ብጸሎት ክንዓፁ ከለና ኣቦና ክዝክርዎ እዮም ሓሳብ ልብኻ የስምረልካ ውሽጥኻ ትደልዩ ኣምላኽ ፈልጥ እዩ ሰላም ከመይ ሓዲርኩም ከመይ ረፊድኩም ሽም እግዚኣብሔር ተመስገነ ይኹን ቅድሚ ዝኾነ ነገር ምባለይሲ ነቲኦም በዚ 4 መዓልቲ ቅድሚኡ እውን ብኩሉ ስራሕ ክሳተፉ ዝቐነዩ ኪችን ከይድካ ምግዛእ ፓርኪንግ ኣጋይሽ ምቕባል ንኩሎም ቅድሚ እትዮም ኣጋይሽ ከመስግነኩም እንደሊ ብዙሕ ስራሕ ነይሩ ግን ፅቡቅ ስለ ዝገበርናዮ ብፅቡቅ ድማ ስለ ንውዳእ ዘሎ ንኩልኩም ከመስግነኩም እንደሊ ነቲኦም ኣጋይሽ ድማ ምሳና ስለ ዝቐነኹም ነቲ በዓልና ስለ ደምቅምኩልና ንኩሉ ከነመስግነኩም ንደሊ ተወሳኺ ስለ ሃብተ ስላሴ ኢልኩም ጸልዩ ለይሉ ኩሉ ሰልጠለይ ኣቦታት ኢሉ መባእ ዝሃበና $100 ትማሊ ድማ ኣብቲ መወዳእታ ኮይኑ ዘይተዛረብናሎም ምሳና ዘርፈዱ ናይ ቅዱስ ገብርኤል ኒውዮርክ ቤተ ክርስቲያን ሞባይሎም $500 ብተወሳኺ ድማ በዚ ሰሙን ዝኣተወ ኣታዊ ክነግረኩም እዩ ግን ቅድሚ ምባለይ ሓደ ነገር ከዘክረኩም ኩሉ መዓልቲ ብዝመፅሲ ክንዲ ዝኣትዩ ብለኩም እቲ ወፃኢ ግን ንምንታይ እየ ከምኡ ዝገብር ዝነበርኩ ከመስግን ስለ ዝደሊ እዩ እቲ ዝሃበካስ ከተመስግኖ ስለ ዘለካ እዩ ሕጂ ግን ሓሊፈ እቲ ኣታዊ ጥራይ ከይኮነስ እቲ ወፃኢ እውን ክነግረኩም እዩ ንምንታይ እቲ ገንዘብ ኣበይ ከም ትኸይድ ዘሎ ክትፈልጥዎ ስለ ንደሊ በዚ ሰሙን ብጥቕልሉ $10,031 ኣታዊ ኮይኑ ኣሎ ካብዚ ናይ ኣባልነት 1960 መባእ 2,800 ከምኡ ድማ መብፅዓ 700 ናይ ጥምቀት 100 ብካሽ ተዋህበና 2,941 ማሕበር ተስፋ 950 ዶንጊዩ ዝመፀ ኣብቲ ጾም ነቲ ናይ ኦርቶዶክስ ሪሊፍ ንብሎ 550 ብጠቕልሉ ኣትዩሎ ንኩሎም ዝሃብኩም ከነመስግነኩም ንደሊ ትማሊ ብእንግሊሽ ጥራይ ነቲ ናይ እንግሊሽ ሰርቪስ ዝዛረብ ነይረ ንምንታይ ከምኡ ኢለ ገይረ ብዙሓት ሓደሽቲ ቆልዑ ስለ ዝረኣኹን ስለ ዝመፁን እዮም ግን ቤተ ክርስቲያንሲ ነቲኦም ዩት ጥራይ ኣይኮነትን ሰርቭ ትገብር ነቲኦም ዓበይቲ እውን ኣይተረሳዕናን ሶሉስ ኣቦታትና ዝመርሕዎ ናይ ሃይማኖት ኣበው ትምህርቲ ኣሎ ሰዓት 6 ናይ ምሸት ብዙም ክትከታተልዎ ትኽእሉ ኢኹም ስልክኹም ነዚኣ ስእሊ ተጌርኩማ ኣበይ ከም ተኣትዉ ከተርእየኩም ትኽእል እያ ሓሙስ ድማ ባይብል ስተዲ ሰዓት 6 ዝጅመር ኣሎ እሱን ኣገልግሎት ከም ዘለና ከዘክረኩም ደልየ መወዳእታ ሕጂ ኣቦይ ቀሺ ዝነግረኒ ሜይ 16 ቀዳም ኩሎም እዚኦም ናይ ኦሪየንታል ኣብያተ ክርስቲያናት ደለዋ ዩት ሰርቪስ ኣብዛ ክገብሩ እዮም ዝከረኩም እንተኮይኑ ዓሚ ሙሉእ ሰርቪስ ምስቲኦም ኣቦታት ጌርና ነርና ለብዘበን ድማ እቲኦም ዩት ናይ ቤተ ክርስቲያን ሰርቪስ ክገብሩ እዮም ቀዳም ሜይ 16 ትምህርትን ቅዳሴን ክህልዩ እሞ
لو خزخاركم زمزل سمنون خذكركم مودعتا تمزل سنبت ما درس ديا أم تلمود سبوتن كيشن قناعتينا عديتات أبز خطخونا يخن مالتيو السو خذكرك كندلي نابتقص كان خيط القالة يغني الليل كشنا أتايلكم تم كشنا آتيكم زي تفلتو كي تعاتوا ما تلكم كي تندوناغن تم تقولوا دعاتوا يقوم الرايمو بسألت كنعصو إني هابتا سلاسي دما بونا حساب لبوهاس مرلو سألت قوروهم دكتور أبو أشسي مسح مغفلتي لنا نديون منتاي زي تزارب كايلو نمو مسح مغفلتي صالو خمان بزح يزلو بدقة سلام تقربنا لنا يتعازو اللي يرسعي ولا قشتي ولا صوم أنو أرسيكمو ቅድመ እግዚአብሔር አምላክነ በደገብሩ ካህን ከመ ይባርከነ እግዚአብሔር ይባርከነ ወይስለዓለነ ጎይታ ህዝብኻ ድህን ርስኻ ባርኽ ጎይታ ህዝብኻ ድህን ርስኻ ባርኽ ጎይታ ህዝብኻ ድህን ርስኻ ባርኽ ረኣዮም ናሎም ልዕላ ብሎምን ብደም ሓደ ወድኻ ፅርኻዮም ዘስኾንካያ ነገስታትን መኳንንትን ንዘበን ንጹህን ንህዝቢ ቅዱስን ፀዋሂ ቅዱስ ቤተክርስቲያን ክሓልዋ ናብዛ ቤተክርስቲያን እዚኣ ዝመፃእኩምን ዝተኣከቡን ፀሉ ፍልጠት ይኹን ብዘይምስትውዓል ዝገበርኩም ሓጢኣት ሕደገርኩም ምንቲ ስጋው ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔርን ወዲ ንጽሕቲ ድንግል ብንጽህና ብድንግልና ስጋን ብድንግልና ሕሊናን ጽንዕቲ ዝኾነት ብዝሓለፈ ይመሃርኩም ምስ መጽኻ ይሓልኹም እግዚኦ መሃርኩም 12 ግዜ ንበል ከማሁ በእንተ እግዝእትነ ማርያም ንበል 12 ግዜ እግዚአብሔር ያሃሎ ምስለ ኩልከ ምስለ መንፈስከ አሜን። እግዚአብሔር تقبلنا يا سجودنا حرقة حاجات أخواننا كل عين تلاعي منفس نرق سلطان عملنا حرات ملات رغت قدس كان عاولات بدنا كاب نفوق برا حقنا نقول ما سمعنا تبرنا قدوس قول كبر دومن زهبنا برغيو تقان ساينا ويودر كبنا بخايد مسكلو يسوع
ክርስቶስ ኪያከ እግዚኦ ነአኩት ነሲያነ ጸጋ ዘእመንፈስ ቅዱስ እትዎ በሰላም እተውና በሰላም ዝግበር እግዚአብሔር ሙፃና ሰላም ይግበረልና ወንጉስ ሰላም ሰላማዊ ኢየሱስ ክርስቶስ ኩሉ ይብቃና ኻሞ ሰላም ካበልና ሰላም ካብዝሓልና ካጥራት ሓጢአትና ስረየልና በሰላም እና ቤትና ክናቱ ድማ ብቕዓት ግበረና ንስኻ መቕለሊ ጭንቅን ረዳእ ፅጉምን ኢኻ እሞ ነቶም ኣብ መከራ ኣብ ስደት ኣብ ጭንቅም ፀበባን ንዘለዉ ህዝብኻ ድማ ብምሕረትካ ክትበፅሓሎም ንልምነካ ኣሎና ዓደ ድማ ኣገልግሎትና ተቐበለልና ማህሌትና ቅዳሴና መስዋዕትና ኣረጉን ይግበረልና እግዚአብሔር ወግዚኦ አይረፍ ነፍሳት አግበቴ ከተወልደ ብርሃን ገብረ መድህን ናትናኤል ገብረ መስቀል አፈወርቅ ብስራተ ገብርኤል ወለተ ትንሣኤ ወለተ ስላሴ ወለተ ክርስቶስ እግዚአብሔር አምላ ባረትካ ኣብ ቦታትና አብርሃምን ይስሐቅን ያዕቆብን ኣብትና ዕረፍቲ ቦታ ክትዕርፈልና ንልምነካ ኣሎና ባርያኻ ሃብተ ስላሴ ድማ እግዚአብሔር አምላኽ ነዊሕ ዕድመ ምስ ጥዕናን ክትበና ሓሳብ ልቦ ክተስምረሉን ንልምነካ ኣሎና እግዚአብሔር ነዛ ሰዓት እዚኣ ነዛ ግዜ እዚኣ ባርያካን ቅዲስካን ይብካና ኢኻ እሞ ባእኻ ስለ ዝንኾነልና ብሰላም ጀሚርና ብሰላም ክንፍፅም ክኢልና ኢና እሞ ዝተረፈ ግዜና ድማ ክትባርኸልና ቅዱስ ስምካ ንፅዋዕ ኣሎና ኣቡነ ዘበሰማያት ንበል ስምካ ይቀደስ መንግስትኻ ትምፅእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዘለዓለም ናትካ ይማኒን ወዴና ብስንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ዕልና ክድንግል ብስጋኻ ድንግል ያድ እግዚአብሔር ቤታ ሰራዊት ሰላም ለክለኹ ንስኻ ንስብረኽቲ ኢኺ ፍረማህፀንኩም ብሩኽ ኦም ተጸጋ እግዚአብሔር ምሳኺ ኦርስ ደስ በልኪ ኃጢአትና ንሓድገልና ነፈትወደ ኢየሱስ ክርስቶስ ምንታና ምሕድ ለምንልና አሜን እግዚአብሔር ስም ከፍ ዘላለም መንግስቱ